ናብ ቤት ሳይዳ ኸኣ መጹ፣ እውር ናብኡ ኣምጺኦም ክትንክዮ ለመንዎ። ነቲ እውር ድማ ብኢዱ ሒዙ ናብ ወጻኢ እቲ ዓዲ ወሰዶ፣ ኣብ ኣዒንቱ ጡፍ ኢሉ ኸኣ ኢዱ ኣንበረሉ እሞ፣ "ገለ ዶ ትርኢ ኣሎኻ?" ኢሉ ሓተቶ። ቋሕ ኢሉ ድማ፣ "ሰባት እርኢ ኣለኹ፣ ክመላለሱ ከለዉ ኣዕዋም መሲሎም እርእዮም ኣለኹ" በሎ። ከም ብሓድሽ ድማ ኢዱ ኣብ ኣዒንቱ ኣንበረሉ እሞ፣ ኣጸቢቑ ጠመተ፣ ሓወየ፣ ንኹሉ እውን ተቐሊዑ ረኣዮ። የሱስ ከኣ፣ "ናብ ዓዲ ኣይትእተው" ኢሉ ናብ ቤቱ ሰደዶ ብለና። ማርቆስ 8 ካብ 22 ክሳብ 26 እየ ከንብብ ጸኒሐ ማለት እዩ። ብጣዕሚ ደስ ዝብል ነገር ኢና ኣብዚ ንርኢ ዘለና። የሱስ ነቲ እውር ናብኡ ምስ ኣምጽእዎ፣ እቲ ቀዳማይ ዝገበሮ ነገር እንታይ እዩ? ነቲ እውር ካብቲ ዝነበሩሉ ስፍራ ናብ ወጻኢ እቲ ዓዲ ወሲድዎ። ናይ ፖዚሽን ለውጢ ወይ ድማ ናይ ቦታ ለውጢ ገይሩ ቅዱሳን። የሱስ ክርስቶስ ጎይታ እዩ። የሱስ ኣብቲ ነቲ እውር ዝረኸበሉ ስፍራ ክፍውሶ ይኽእል ነይሩ፣ ኣይኮነን ዲ ቅዱሳነይ? የሱስ ነቲ እውር ኣብ ዝረኸበሉ ቦታ፣ ኣብቲ ዝረኸቦ ቦታ ሲ ክፍውሶ ይኽእል ነይሩ። የሱስ ግን ኣብቲ ዝነበሮ ቦታ ክፍውሶ ኣይደለየን። የሱስ ኣብቲ ነቲ እውር ዝረኸበሉ ስፍራ ክፍውሶ ይኽእል ነይሩ። እቲ እውር ኣብ ከመይ ዝበለ ስፍራ ከም ዘሎ ኣይፈልጥን እዩ፣ ምኽንያቱ ዝርእዮ ነገር ስለ ዘየለ። የሱስ ግን ዝረኣዮን ዝርእዮን ነገር ስለ ዝነበረ፣ ቅድሚ የዒንቱ ምብርሁ ነቲ እውር ካብቲ ዝነበሮ ስፍራ ኢዱ ሒዙ መሪሑ ኣውጺእዎ። እግዚኣብሔር ሽሙ ይባረክ። ምንም እትርእዮ የብልካን፣ የሱስ እንተኾይኑ ዝመርሓካ ዘሎ እመኖ። ኣሜን። ብጣዕሚ ደስ ዝበለኒ እንታይ እዩ፣ እዚ እውር ሲሲ ምንም ዝርእዮ ነገር የለን። ብጥቕኡ እንታይ ኣሎ፣ ብቕድሚኡ እንታይ ኣሎ፣ ብድሕሪኡ እንታይ ኣሎ ዝርእዮ ነገር የብሉን። እና ኣነ ንስኻትኩምን እንሪኦ ኸማን ምንም እንሪኦ እንተዘይብልና፣ የሱስ ግን እንተኾይኑ መራሒና ንእመኖ። ኣሜን። ናብቲ ትኽክለኛ ስፍራ እዩ ዝወስደና። ክብሪ ንጎይታ ይኹን። ምኽንያቱ ንሱ ናበይ ይወስደካ ኣሎ ስለ ዝፈልጥ። የዒንትኻ ምስ ተኸፈትካ፣ እውር ኮይንካ እንድሕር የዒንትኻ ምስ ተኸፍተ ትሪኦ ነገር ዘይትፈልጦ ነገር ክትርኢ ክትጅምር ኢኻ። ኣብ ህይወት እዚ ሰብ እዚ ከምኡ እዩ ኮይኑ ቅዱሳን እዩ። ኣብ ህይወት እዚ እውር ሰብኣይ የሱስ ዓቢ ነገር እዩ ገይሩ። መጀመርያ የሱስ ናይ ቦታ ለውጢ ገይሩ፣ ድሕሪኡ ድማ የዒንቱ ከፊቱሉ። ስለምንታይ የሱስ ካብቲ ሰፈር ኣውፂእዎ? የሱስ ጥራይ እዩ ዝፈልጦ። ሓደ ነገር ግን ክንብል ንኽእል ኢና፣ ካብቲ እነንብቦ ጥቕሲ ማለት እዩ። የሱስ የዒንቱ ምስ ከፈተሉ ዝተዛረቦ ቃል ኣሎ። ንሱ ኸ እንታይ እዩ? የሱስ ከዓ ናብ ዓዲ ኣይትእቶ ኢሉ ናብ ቤቱ ሰደዶ። ናብቲ ኣነ ዝረኸብኩልካ ስፍራ፣ ካብቲ ኣነ ዘውፃኹልካ ስፍራ ናብኡ ተመሊስካ ኣይትእቶ ኢልዎ። Which means ጽቡቕ ቦታ ኣይኮነን ማለት እዩ ኣብቲ ስፍራ እቲ። ኢየሱስ ጎይታ እዩ። ኣሜን። ቅዱሳን፣ የሱስ ሱቕ ኢሉ ኣይኮነን ነዚ ሰብ እዚ ካብቲ ዝነበሮ ስፍራ ኣውፂኡ ፈዊስዎ። ናብቲ ዝነበሮ ስፍራ ከይትምለስ ኢሉ ናብ ቤቱ ሰዲድዎ። መን ኣሎ ካባይን ካባኻትኩምን ናብቲ ቀደም ዝነበርናሉ ስፍራ ክምለስ ዝደሊ? የዒንቱ ምስ ተኸፍታ መን ኣሎ ተመሊሱ እውር ክኸውን ዝብህግ? ቅዱሳነ፣ ካልእ የሱስ ካብቲ ሰፈር ኣውፂኡ ክፍውሶ ዝደለየሉ ምኽንያት ነቲ ፈውሲ ብምስጢር ክገብሮ ደልዩ እውን ክኸውን ይኽእል እዩ። ምኽንያቱም የሱስ ብዙሕ ከምዚ ዓይነት ፈውሲ ክፍውስ ከሎ ኣብ ኣገልግሎቱ እንቅፋት ይፈጥሩ ብምንባሮም ማለት እዩ። ካብ ከምኡ ክድሕን ኢሉ እውን ይኸውን እቲ ነቲ እውር ካብቲ ስፍራ ወሲዱ ናብ ካልእ ቦታ ወሲዱ ዝፈወሶን እንደገና ድማ ናብ ቤቱ ዝሰደዶ። እዚ እውን ምኽንያት ክኸውን ይኽእል እዩ። ምኽንያቱም የሱስ ኩሉ ግዜ ሜጀር ዝኾኑ ነገራት ክፍውስ ከሎ፣ ሕጂ ንኣብነት ነቲ ዓራትካ ጼርካ ኺድ ክብሎ ከሎ ሲ ብሰንበት ዓራት ካይትጹር ዝብሉ ድማ ፈሪሳውያን ነይሩ። ቅዱሳን፣ እና ኣብቲ ኢየሱስ ክርስቶስ ዝገብሮ ኣገልግሎት ብዙሕ ዕንቅፋታት እውን ይበዝሖም ስለ ዝነበረ፣ ኢየሱስ ክርስቶስ ነዚ ሰብ እዚ ካብቲ ዝነበሮ ስፍራ ወሲዱ ደጊሙ ናብቲ ቦታ ከም ዘይምለስ ገይሩ ከም ዝሰደዶ ኢና ንርኢ ማለት እዩ። ኣብዚ ካልእ ንሪኦ ነገር እንታይ እዩ? የሱስ ነቲ ብዛዕባኡ ዝተጻሕፈ ትንቢታት እዩ ዝፍጽም ዘሎ። ኣሜን። ወንጌል ማቴዎስ ክነጽንዕ ከለና ንዝክሮ እንተኮይንና፣ መብዛሕትኡ ግዜ ማቴዎስ ክጽሕፍ ከሎ እንታይ ይብል ነይሩ? ጽሑፍ ክፍጸም መታን ይብል ነይሩ። ኣንቢብናዮ ነርና፣ ተማሂርናዮ ነርና። ስለዚ ካልእ ኣብዚ ሒዝናዮ ዘለና ምዕራፍ ጽሑፍ እዩ ዝፍጸም ዘሎ። ኣሜን። ብዛዕባ የሱስ ክርስቶስ ዝተጻሕፈ ነገር እዩ ዝፍጸም ዘሎ እየ ዝብል ዘለኹ። የሱስ ክርስቶስ ኣብ ትንቢት ብዛዕባኡ ክጸሓፍ ከሎ እንታይ ኢሉሲ ኣብ ትንቢት ኢሳያስ 29:18፣ በታ መዓልቲ እቲኣ ጸማማት ንቓል እቲ ጽሑፍ ክሰምዑ፣ የዒንቲ ዕዉራት ድማ ካብ ጽልግልግታ ጸልማትን ወጺኤን ክርእያ እየን ኢሉ። ኣሜን ዶ? ማይክ ኣለኹም ምሽ ቅዱሳነይ? ኢየሱስ ክርስቶስ ጎይታ እዩ። በታ መዓልቲ እቲኣ ጸማማት ንቓል እቲ ጽሑፍ ክሰምዑ፣ የዒንቲ ዕዉራት ድማ ካብ ጽልግልግታ ጸልማትን ወጺኤን ክርእያ እየን። እዚ ሰብ እዚ የሱስ ክርስቶስ ምስ ጸዓን ጡፍ ኢሉ ኣብ ኣዒንቱ ገለ ዶ ትርኢ ኣለኻ ምስ በሎ እንታይ ኢሉ? ጽልግልግ ዝኾነ ነገር እዩ ዝርኢ ነይሩ። እግዚኣብሔር ይመስገን። ኣሜን ዶ? ደጊሙ ኢዱ ምስ ኣንበረሉ ግን ካብ ጽልግልግታ ወጺኡ ክርኢ ጀሚሩ። ኩሉ እውን ተገሊጹ ክርኢ ጀመረ ብለና። እዚ ትንቢት እዩ ዝፍጸም ዘሎ። ትንቢት ኢሳያስ 29:18 ከይድና ነንብብ ኮልና ከምኡ እዩ ዝብል። በታ መዓልቲ እቲኣ ጸማማት ንቓል እቲ ጽሑፍ ክሰምዑ እዮም። የሱስ ክርስቶስ ክንደይ ጸማማት እዩ ፈዊሱ። የዒንቲ ዕዉራት ድማ ካብ ጽልግልግታ ጸልማትን ወጺኤን ክርእያ እየን ኢሉ። እዚ እዩ ዝፍጸም ዘሎ ኣብ ህይወት እዚ ሰብ እዚ። ነቲ ፈራሕ ዝልቦም ኣጆኹም ኣይትፍርሑ፣ እንሆ ኣምላኽኩም ምስ ናይ ኣምላኽ ምፍዳይን ኢድን ክመጽእ እዩ። ባዕሉ ከድሕነኩም ክመጽእ እዩ በልዎም። ሽዑ ኢሉ ኣዒንቲ ዕዉራት ክኽፈታ፣ ኣእዛን ጸማማት ከኣ ጋህ ክብላ እየን ይብል ኣብ ትንቢተ ኢሳያስ 35 ካብ 4 ክሳብ 5 ማለት እዩ። እዚ ዝፍጸም ዘሎ ኢየሱስ ክርስቶስ ጎይታ እዩ። የሱስ ብኡ ገይሩ እቲ ብዛዕባኡ ዝተጻሕፈ ነገር እዩ ዝፍጽም ዘሎ። ዋላ ኣብ ኢሳያስ 42 ካብ 6 ክሳብ 7 ከይድና ክነንብብ ኮለና ከምኡ እዩ። የዒንቲ ዕዉራት ምእንቲ ክትከፍት፣ ንእሱራት ካብ ቤት ማእሰርቲ፣ ነቶም ኣብ ጸልማት ዝነብሩ ኸኣ ካብ ማእሰርቶም ምእንቲ ተውጽኦምሲ፣ ኣነ እግዚኣብሔር ብጽድቂ ጸዋዕኹኻ፣ ብኢድካ ክሕዘካን ክህልወካን፣ ኪዳን ህዝቢ ብርሃን ኣህዛብ ክገብረካን እየ ኢሉ ተባሂሉ ተጻሕፈሉ እዩ ዝፍጸም ዘሎ። ኣሜን ዶ ቅዱሳነይ? ስለዚ ተራ ነገር ኣይኮነን ዝኸውን ዘሎ። ኣብ ኢሳያስ 42:16 እውን እንታይ ይብልሲ? ንዕዉራት ብዘይፈልጥዎ ጎደና ክወስዶም። ኣሜን። ኢየሱስ ክርስቶስ ነዚ ሰብ እዚ እንታይ እዩ ገይሩ? ኢዱ ሒዙ ካብቲ ዝነበሮ ስፍራ ሒዙ ውፅእዎ። ቅዱሳን፣ ኢየሱስ ክርስቶስ ጎይታ እዩ። ብዘይፈልጥዎ መንገድታት ክመርሖም፣ ንጸልማት ኣብ ቅድሚኦም ብርሃን ክገብሮም፣ ንድንጉር ክጣጥሖ እየ፣ እዚ ክገብረሎም ኣይክሓድጎምን ድማ እየ ይብል። ኢየሱስ ክርስቶስ ጎይታ እዩ። የስ፣ ኣብ ብሉይ ኪዳን ዝነበረ ትንቢት እዩ ኣብ ሓድሽ ኪዳን። ነዚ እውር ብዘይፈልጦ ጎደና እዩ ወሲድዎ። ብኢየሱስ እናተመርሐ እዩ ካብቲ ዝነበሮ ስፍራ ናብ ካልእ ስፍራ ዝተወስደ። ኢየሱስ ክርስቶስ ጎይታ እዩ። የሱስ ናይ ስጋ የዒንቶም ጥራሕ ዘይኮነ መንፈሳዊ የዒንቲ እውን እዩ ዘብርሕ ነይሩ። ክብሪ ንጎይታ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ካብዚ ካብ 22 ክሳብ 26 ዘሎ ክፍሊ ነዚ እየ ተማሂረ ኣነ ማለት እዩ። የሱስ ክርስቶስ ክልተ ነገር እዩ ዝገብር ነይሩ ብሓንሳብ። ቀዳማይ እቲ ትንቢት ይፍጽም ነይሩ፣ ካልኣይ ድማ ነቲ ሰብ ድማ ፍውስ ነይሩ። ኢየሱስ ክርስቶስ ጎይታ እዩ። ካብ 27 ክሳብ 30 ዘሎ ድማ የሱስ ደቀ መዛሙርቱን ናብ ዓድታት ቂሳርያን ናብ ፊልጶስ ከዱ። ነቶም ደቀ መዛሙርቱ ኸኣ ኣብ መንገዲ ሰብ መን ይብሉኒ ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት ድማ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን እዩ ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም ይብለና። ክብሪ ንጎይታ ይኹን። ብዙሕ ብዛዕባ እዚ ተባሂሉ ኣሎ። ኣነ ኸኣ ኣብቲ ዝተባህለ ክውስኽ እየ። ኢየሱስ ክርስቶስ ጎይታ እዩ። ርግጸኛ እየ ትሰምዑኒ ኣለኹም ኢለ ይሓስብ ኣለኹ። የሱስ ስለምንታይ እዩ ነዚ ሕቶ ኣብዚ ግዜ እዚ ክሓቶም መሪጹ? ማይክ ኣለኹ ዶ ቅዱሳነይ? ማይክ ኣሎ ዶ ቅዱሳን? ማርቆስ 8 ካብ 27 ክሳብ 30 ከንብበ። የሱስ ደቀ መዛሙርቱን ናብ ዓዲ ቂሳርያ ናብ ፊልጶስ ከዱ። ነቶም ደቀ መዛሙርቱ ኸኣ ኣብ መንገዲ ሰብ መን ይብሉኒ ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት ድማ ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ፣ ንስኻትኩም መን እዩ ትብሉኒ ኣለኹም? በሎም። ጴጥሮስ መሊሱ፣ ንስኻ ክርስቶስ ኢኻ በሎ። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም ይብለና። የሱስ ስለምንታይ እዩ ነዚ ሕቶ ኣብዚ ግዜ እዚ ክሓቶ መሪጹ? ንየሱስ ኣስተብሂልናሉ እንተኾይንና፣ ክሓትት ከሎን ተሓቲቱ ክምልስ ከሎ ሃንደፍ ኢሉ ኣይምልስን። ኣስተብሂልኩምሉ እንድሕር ኮይንኩም ናይ የሱስ ካራክተር ማለት እዩ። ናይ የሱስ ባህሪ ክሕተት ከሎ ይኹን ክሓትት ከሎ በቃ ሃንደፍ ኢሉ ኣይምልስን እዩ። በቃ እቲ ዝሓቶ ፈልጥ እዩ። ክምልስ ከሎ ወይ ክሓትት ከሎ ብጥበብ እዩ። ኢየሱስ ክርስቶስ ጎይታ እዩ። ኣነ ኩሉ ግዜ የስተብህለሉ እየ ንኢየሱስ ክርስቶስ። ስእሉ ኣይኮነን፣ ንስለ ምሕታት እኳ ኣይኮነን፣ ግን ከምዚ ናብቲ ዝቕጽል ነገር ክኸይድ ምስ ዝደሊ ከምኡ እዩ ዝገብር። የሱስ ሰባት መን ከም ዝብልዎ ኣገዲስዎ ኣይኮነን ነዚ ሕቶ እዚ ሓቲትዎም። ኣይኮነን ዲ ቅዱሳነይ? የሱስ ተገዲሱ ኣይኮነን ብዛዕባ ሰባት ብዛዕባኡ እንታይ ይብሉ ዘገድሶ ኣይኮነን። ከምቲ ኣብ ላዕሊ ክብለኩም ዝጸናሕኩ፣ የሱስ ነዚ ሕቶ ዝሓተተሉ ምኽንያት ናብታ ቀጺላ ዘላ ሕቶ መእተዊት ክትኮኖ ኢሉ እዩ። ስቕ ኢሉ ዘሊሉ ኣይከይድን ኢየሱስ። ሰባት መን ይብሉኒ ኢሉ ሓቲቱ ይበልጽ ዶ ወይስ ንስኻትኩም መን ትብሉኒ ክብል? እቲ ዝተጠቀመሉ እቲ መንገዲ ብጣዕሚ ናይ ጥበበኛ መንገዲ እዩ ናይ ኢየሱስ ክርስቶስ ማለት እዩ። ከምዛ ነንብባ ዘለና፣ ሰባት ብዛዕባ ኢየሱስ መን ከም ዝብሉ ክሓቶም ከለዉ ኩሎም መሊሶም እዮም። ኩሎም ብዛዕባ ኢዮብ እንታይ ትብሉ ተዝብለኩም ሲ ብዙሕ ነገር ምበልኩም፣ ወይ ድማ ብዛዕባ ህያብ ኣምላኽ እንታይ ትብሉ እንተትበሃሉስ ብዙሕ ነገር ምበልኩም ወይ ምበልኩ ነይረ። ኣይኮነን? ብዛዕባ እቲ በቃ ሰባት ዝብልዎ ወይ ድማ ብዛዕባ እንታይ ይበሃል ኢለ ተዝሓተኩም ወይ ዝኾነ ቀሊል ሕቶ እዩ እቲ ዝተሓተትዎ። ሰባት እንታይ ይብሉ፣ ከምዚ ሓሳብ ምሃብ ቀሊል እዩ። ንስኻ ትሕተት ኮለኻ፣ ብግሊ ክትሕተት ኮለኻ ግን እቲ ሕቶ ናባኻ ክመጽእ ከሎ ግን ከቢድ እዩ። ናይ ካልኦት ክንዛረብ ቀሊል እዩ። ናብ ነብስና ክመጽእ ከሎ ንስኻ ኸ፣ ንስኺ ኸ ክንበሃል ከለና ግን መልሲ ጥፍእ ይብለና እዩ። የሱስ ግዜኡን ሰዓቱን ዘጥፍእ ዘሎ ምስ ደቀ መዛሙርቱ እዩ። ዋና ዘገድሶ እቶም ሰዓብቱ ብዛዕባ ማንነቱ ትኽክለኛ ዝኾነ ምርዳእ ክህልዎም እዩ። ስለዚ ኸኣ እዩ ከም መእተዊ ሓፈሻዊ ዝኾነ ሕቶ ሓቲቱ፣ ደሓር ግን ነታ ሕቶ ብውልቂ ክምልስዋ ዝገበሮም ቅዱሳን። ንሱ ድማ ንስኻትኩም መን እዩ ትብሉኒ ኣለኹም ኢሉ። ናብዛ ሕቶ ክመጽእ እዩ ኢየሱስ ክርስቶስ ሰባት መን ይብሉኒ ኢሉ፣ ብዛዕባ ጀነራል ፓብሊክ፣ ብዛዕባ ሓፋሽ ህዝቢ እንታይ ይብል ኢሉ ዝሓትቶ። ብዛዕባ ሓፋሽ ህዝቢ ነጻ ኮይንካ ክትዛረብ ኢኻ። ምኽንያቱም ሓሳብ ስለ ዝኾነ፣ ኦፒንየን ስለ ዝኾነ ክትዛረበሉ ቀሊል እዩ። ንስኻ ኸ እንታይ ትብል? ብዛዕባይ ዘለካ ፍልጠት፣ ሕጂ ንዓይን ንዓኻትኩምን የሱስ ክርስቶስ መጺኡ ብዛዕባይ እንታይ ይብሉ ክብሉ እንተ ዝብለና፣ ኦይ፣ የሱስ ክርስቶስ ብጣዕሚ ዓቢ መምህር ከም ዝነበረ መጽሓፍቲ ይዛረቡ፣ በቃ ገሊኦም ነቢያት ከም ዝነበረ፣ ከምኡ ዓይነት ብጣዕሚ ሰናይ ሰብ ከም ዘይነበረ ይብሉ ኢልና ብዙሕ ክንዛረብ ንኽእል ኢና። ንሕና ነቶም ሰዓብቱ ግን ደድሕሪኡ ንኸይድ ዘለና ሰብ ብግሊ ብነፍሲ ወከፍና ከምዛ ንደቀ መዛሙርቱ ዝሓተተ፣ ንስኻ ኸ እንታይ ትብል? ወይ ድማ ንስኻትኩም ሰዓብተይ ኸ ብዛዕባይ እንታይ ትብሉ ኢሉ ተዝሓተና ግን ብዙሕ በቃ ከምዚ ደቀ መዛሙርቱ ጠጠው ጠጠው ዝኾንዋ ከምኡ መጋጠመና ነይሩ ማለት እዩ። እቲ ኣዝዩ ዘገድስ ኩስቶ ብዛዕባ ኢየሱስ ዘለዎ ርድኢት ኣይኮነን። ንስኻ ብዛዕባ ኢየሱስ እንታይ ኣፍልጦ ኣለካ እዩ። ኢየሱስ ክርስቶስ ጎይታ፣ ኣሜን። እቲ ብግሊ ዘሎካ ፍልጠት እዩ ዘናግፈካ፣ ከም ተምልጥ ዝገብረካ። ሰብ መን እዩ ይብሉኒ ኢሉ ምስ ሓተቶም ብዙሕ መልሲ እዮም መሊሶም። ገሊኦም ዮሃንስ መጥምቕ ኢሎም፣ ካልኦት ድማ ኤልያስ፣ ካልኦት ድማ ሓደ ካብ ነቢያት እዩ ዝብሉ ኣለዉ ኢሎም መሊሶምሉ። ነታ ንስኻትኩም መን ትብሉኒ ምስ ተባህሉ ግን ብጀካ ሓደ ጴጥሮስ ማንም ደፊሩ ክምልስ ኣይከኣለን። ቅዱሳን፣ ብዛዕባ ኢየሱስ እንብሎ ነገር ኣለና ዶ? ቅዱሳን፣ ብዛዕባ ኢየሱስ ትኽክለኛ ዝኾነ ርድኢት ኣለና ዶ? ማንነት ናይ ኢየሱስ ክርስቶስ ብግልጺ እንፈልጦ ዲና? እዚ ሕጂ እውን ኣነ ንስኻትኩምን ሆምወርክና ክንውድኦ ዘለና ነገር እዩ። ኢየሱስ ክርስቶስ ጎይታ እዩ። ኣብዚ ክፍሊ እዚ ኣዝዩ ዘሐጉሰን ነገር እንታይ እዩ? ጴጥሮስ ንስኻ ክርስቶስ ወይ ድማ ንስኻ እቲ ቅቡዕ ወይ ድማ ንስኻ እቲ መሲሕ ኢኻ ምስ በሎ፣ የሱስ ዝበሎ ነገር ኣዝዩ የሐጉሰኒ። ኣሜን። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም ይብለና። ኣይገርመኩምን? እዚ እንታይ ማለት መሲልኩም? ኣሕሚሙ ኣዘዞም ዝብል ቃል እንታይ ማለት እዩ ቅዱሳነ? እዚ እንታይ ማለት መሲልኩም? ኣነ ዮሃንስ ወይ እውን ሓደ ካብ ነቢያት ኣይኮንኩን። ኣነ ብርግጽ እቲ ናብ ዓለም ክመጽእ ዘለዎ መሲሕ እየ ኢሉ በርባዕተ ነጥቢ ዓጽይዎ። ኣሜን ዶ ቅዱሳን? ክብሪ ንጎይታ ይኹኖ። ብዛዕባኡ፣ ብዛዕባ መሲሕ ምዃኑ ንሓደ ከይዛረቡ ኣሕሚሙ ዝኣዘዘሉ ምኽንያት እዚ እዩ ቅዱሳነ። ኣነ ዮሃንስ ኣይኮንኩን። ኣነ ዮሃንስ ኣይኮንኩን፣ ኤልያስ እውን ኣይኮንኩን፣ ሓደ ካብ ነቢያት እውን ኣይኮንኩን። ብርግጽ እቲ ናብ ዓለም ክመጽእ ዘለዎ እቲ ቅቡእ ኣነ እቲ መሲሕ እየ ኢሉ በርባዕተ ነጥቢ ዓጽይዋ። እግዚኣብሔር ይመስገን። እዚ ንስኻትኩም ምፍላጥኩም የሐጉሰኒ። በቃ ንስኻትኩም እዚ ኩሉ ተገሊጹልኩም ኣሎ። ሕጂ know that ኣነ እቲ ቅቡእ ምዃነይ፣ ኣነ እቲ መሲሕ ምዃነይ፣ እቲ ናብ ዓለም ክመጽእ ዘለዎ ኣነ ምዃነይ ንስኻትኩም ኦረዲ እየ ኢለ ነጊረኩም ኣለኹ ኢሎም። እግዚኣብሔር ይመስገን። ሰባት ዮሃንስ እዩ ወይ ኤልያስ እዩ ስለ ዝበሉ የሱስ ክርስቶስ ከምኡ ኣይክኸውንን እዩ። የሱስ እቲ ናብ ዓለም ክመጽእ ዘለዎ መሲሕ፣ እቲ ቅቡእ ወዲ እቲ ህያው ኣምላኽ እዩ። ከምዚ ሕጂ ሙስሊም ብዛዕባ የሱስ ተተሓትዎም፣ ቅድሚ መሓመድ ዝነበረ ነቢይ እዮም ክብልኹም። No way. He is not a prophet. He is the Son of God. He is the living God. ኣሜን። ኢየሱስ ክርስቶስ ጎይታ እዩ። ከምኡ እዮም ክብልኹም። ኖ፣ ኢየሱስ ክርስቶስ እቲ ናብ ዓለም ክመጽእ ዘለዎ መድሂን ዓለም እዩ። ንዓለም ዘድሕን እዩ። ኢየሱስ ክርስቶስ ጎይታ እዩ። ነቶም ነቢይ እዮም ዝብልዎም፣ ነቢይ እዩ ዝብሉ ንዕኦም ከድሕን ዝመጸ እዩ። ነቶም ዮሃንስ እዩ ዝብሉ ከድሕኖም ዝመጸ እቲ ቅቡእ ናይ ኣምላኽ ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ ቅዱሳነ? ዮሃንስ እዩ ዝብሉ ሓሳብ ካብ በዓል ሄሮዶስ ገለ ሰባትን ዝመጸ ሓሳብ እዩ ቅዱሳነ። የሱስ ንደቀ መዛሙርቱ ስልጣን ሂቡ ምስ ኣፋነዎም፣ ብዙሕ ተኣምራት ብኦም ምስ ተገብረ፣ ስም ናይ ኢየሱስ ገኒኑ ምስ ወጸ፣ ሄሮዶስ እንታይ ኢሉ? ንጉስ ሄሮዶስ ድማ እዚ ምስ ሰምዐ፣ ስሙ ተጋሂዱ ነበረ እሞ፣ ዮሃንስ መጥምቅ ካብ ሙታት ተንሲኡ እዩ፣ ስለዚ ከም ዝበለ ሓይሊ ብኡ ይግበር ኣሎ በለ። ካልኦት ግና እንታይ ኢሎም? ኤልያስ እዩ በሉ። ካልኦት ከኣ ብነቢዩ ከም ሓደ ካብ ነቢያት እዩ በሉ። ሄሮዶስ ግና እዚ ምስ ሰምዐ፣ እዚ እቲ ኣነ ርእሱ ዘሰየፍክዎ ዮሃንስ እዩ፣ ንሱ ካብ ሙታት ተንሲኡ በለ። እዚ ናይ ባዕሎም ምግላጽ እዩ፣ እዚ ናይ ባዕሎም ሪቨሌሽን እዩ፣ እዚ ስግኦም ዝገለጸሎም ምግላጽ እዩ። እግዚኣብሔር ይመስገን። እቲ መንፈስ እግዚኣብሔር ዝገለጸሉ ጴጥሮስ ግን፣ ንስኻ እቲ ናብ ዓለም ክመጽእ ዘለዎ ክርስቶስ ኢኻ ኢልዎ። እግዚኣብሔር ይመስገን። ክርስቶስ ማለት እቲ ቅቡእ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። እቲ ብኣምላኽ ዝተሓረየ ማለት እዩ። ኢየሱስ ክርስቶስ ጎይታ እዩ። እቶም ኤልያስ እዩ ናብ ዝብል መደምደምታ ዝበጽሑ ድማ፣ ከምቲ ኣብ ትንቢት ሚልክያስ 4:5 ተጻሒፉ ዘሎ፣ "እንሆ እታ ዓባይን ተፍርሕን መዓልቲ እግዚኣብሔር ከይመጸት ነቢይ ኤልያስ ክልእኸልኩም እየ" ዝብል ቃል ስለ ዘለዎም፣ በቃ ባዕሎም፣ ናይ ባዕሎም ሓሳብ እዩ፣ ናይ ባዕሎም መደምደምታ እዩ። ስለዚ ንየሱስ ከም መሲሕ ገና ስለ ዘይተቐበልዎ፣ ነቢይ ኤልያስ ኢሎም ባዕሎም ደምዲሞም። እዚ ናይ ባዕሎም ሓሳብ እዩ። ሄሮዶስ ናይ ባዕሉ ሓሳብ እዩ። ናይ ባዕሉ ሓሳብ እዩ፣ እቲ ኣነ ዘሰየፍክዎ ዝበለ ናይ ባዕሉ ሓሳብ እዩ። ኢየሱስ ክርስቶስ ጎይታ እዩ። የሱስ ግን እቲ ናብ ዓለም ክመጽእ ዘለዎ ናይ ዓለም መድሕን፣ እቲ ብኣምላኽ ዝተሓረየ፣ እቲ ቅቡእ ኣምላኽ ኢየሱስ ክርስቶስ ጎይታ እዩ። እቲ ንየሱስ ዝሃብዎ ኣስማት፣ ቅዱሳን ኣሕዋተይ፣ ንየሱስ መን ይብሉኒ ምስ በለ ዝተዛረብዎ ኣስማት ቀለልቲ ኣይኮኑን። ኩላቶም ሓያላት ናይ እግዚኣብሔር ኣገልገልቲ እዮም። ግን የሱስ ንሱ ኣይምጥኖን እዩ። ኣሜን ዶ? ንሰማማዕ ዲና ቅዱሳነይ? ንሰማማዕ ዲና? እቶም በዓል ነቢይ ኤልያስ፣ እቶም ዝዓበዩ ናይ እግዚኣብሔር ኣገልገልቲ እዮም። በዓል ዮሃንስ መጥምቕ፣ እቲ ካብ ኣንስቲ ካብ ዝተወልዱ ከም ዮሃንስ ዝበለ ዓቢ ነቢይ የለን ዝተባህለሎም እዩ። ቀለልቲ ሰባት ኣይኮኑን። ነገር ግን እንተኾነ እውን ንኢየሱስ ክርስቶስ ግን እዚ ስም እዚ ኣይምጥኖን እዩ። እቲ ትኽክለኛ ስሙ መሲሕ እዩ። እግዚኣብሔር ይመስገን። እቲ ንኢየሱስ ዝምጥኖ ክርስቶስ ዝብል ስም እዩ። ኢየሱስ ክርስቶስ ጎይታ እዩ። ኣሜን። ትኽክለኛ ማንነቱ ከምቲ ሓውና ጴጥሮስ ዝበሎ የሱስ ክርስቶስ እቲ ቅቡእ እዩ። ኣሜን ዶ ቅዱሳነይ? ብዙሓት እዚ ርእሲ ሕማም ዝኾኖም ኣሎ። ኢየሱስ ክርስቶስ ጎይታ እዩ። ፈትዮም ጸሊኦም ግን እቲ ቅቡዕ ኢየሱስ እዩ። ሃሌሉያ። ዮሃንስ ኣይኮነ፣ ኤልያስ ኣይኮነ፣ የሱስ እቲ መሲሕ እዩ። የሱስ እቲ መድህን ዓለም እዩ። የሱስ ክርስቶስ ጎይታ እዩ። ሓደ ካብ ነቢያት ኣይኮነን። እዚ ስም እዚ ዋላ እውን ዓቢ ስም ይኹን እምበር ኣይምጥኖን እዩ። ምስ ናይ የሱስ ማንነት ዝኸይድ ስም ኣይኮነን። ኢየሱስ ክርስቶስ ጎይታ እዩ። ጴጥሮስ ብትክክለኛ ስሙ እዩ ጸዊዕዎ። ክርስቶስ ኢኻ ኢልዎ። ኣሜን ዶ? ክርስቶስ ማለት ከዓ ቅቡዕ ማለት እዩ። የሱስ ከዓ እወ ብርግጽ ኣነ እቲ ቅቡዕ እየ፣ ነዚ ነገር ግን ንማንም ኣይትንገሩ፣ ንስኻትኩም ንግዜኡ ምፍላጥኩም እኹል እዩ ኢሉ ናብቲ ዝቕጽል ሓሳብ ክኸይድ ከሎ ኢና ንርኢ ዘለና። ኢየሱስ ክርስቶስ ጎይታ እዩ። ኣሜን ዶ? ደስ ኣይብልን ቅዱሳነይ? የሱስ ክርስቶስ ምስጢራቱ ንደቀ መዛሙርቱ ይገልጽ ነይሩ። ቅዱሳን፣ ሕጂ ኣነ ነግረኩም ኣለኹ፣ ምስጢር ኣምላክ ክንፈልጥ ንዓና ተፈቒዱ እዩ። እግዚኣብሔር ይመስገን። ኣሜን ዶ? እቲ ምስጢር ንደቀ መዛሙርቱ ተገሊጹሎም። ናይ ክርስቶስ ማንነት ብትክክል ንደቀ መዛሙርቱ፣ ነቶም ሰዓብቱ ተገሊጹ። እግዚኣብሔር ይመስገን። ኢየሱስ ትክክለኛ ማንነቱ ኣብዚ ገሊጹሎም። እወ ኣነ እቲ ክርስቶስ እየ፣ ነገር ግን ነዚ ነገር እዚ ንማንም ኣይትንገሩ፣ ንስኻትኩም ንግዜኡ ምፍላጥኩም እኹል እዩ ኢሉ ናብቲ ዝቕጽል ሓሳብ ክኸይድ ከሎ ንርኢ። እግዚኣብሔር ሽሙ ይባረክ። ኣብዚ ኩላቶም ማንነት የሱስ ተገሊጹሎም ኣሎ። ድሕሪ ሕጂ የሱስ ክስቶ ዶ ይኸውን ኣይብሉን እዮም። እቲ ቅቡእ ናይ እግዚኣብሔር ምዃኑ ባዕሉ ፈሪሙ ኣረጋጊጹሎም ስለ ዘሎ ማለት እዩ። ስለዚ የሱስ ብዛዕባኡ ንሓደ እኳ ካይዛረበ ኣሕሚሙ ኣዘዞም ይብለና። ብዛዕባኡ ዝብል ቃል እንታይ ማለት እዩ? ብዛዕባ መሲሕ ምዃኑ ማለት እዩ። ብዙሕ ግዜ ሽግር ዘስዕብሉ ዝነበሩ ናይ ማንነቱ ጉዳይ ነው። ማንነት ናይ የሱስ ክርስቶስ በቃ ሽግር ይፈጥረሉ ስለ ዝነበረ ብዛዕባ እዚ ንግዚኡ ንኸይዛረቡ ንደቀ መዛሙርቱ ኣሕሚሙ ከጠንቅቖም ከሎ ንርኢ። የሱስ ድማ ነቲ ብናይ እግዚኣብሔር ግዜ ክገብርን ከስልጥን ስለ ዝደሊን ስለ ዝነበረ እዩ። ኢየሱስ ክርስቶስ ጎይታ እዩ። ክርስቶስ ምዃኑ ንማንም ከይትነግሩ ዝበሎም ማለት እዩ። ኣብ ቁጽሪ 31 ክንበጽሕ ከለና እንታይ ይብል? ንወዲ ሰብ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ብሊቃውንትን ካህናትን ጸሓፍትን ክነዓቕን ክቕተልን ድሕሪ ሰለስተ መዓልቲ እውን ክትንስእ ከም ዝግብኦም ክምህሮም ጀመረ ይብል። ቅዱሳን፣ እዚ ትምህርቲ ዝጀመረ ኣቐዲሙ ዋላ የሱስ ክርስቶስ ብዙሕ ግዜ ይዛረብ እንተነበረ፣ ሕጂ ግን ሓያል ትምህርቲ ዝምህሮም ነይሩ። ብዛዕባ ዲፕ ዝኾነ ትምህርቲ ዝምህሮም ዘሎ። ኢየሱስ ክርስቶስ ጎይታ እዩ። Thank you ጆሲ ሓወይ። ኢየሱስ ክርስቶስ ጎይታ እዩ። የሱስ ማንነቱ ብግልጺ ድሕሪ ምንጋሩ ኣብ ልዕሊኡ ዝፍጸሙ ነገራት ክምህሮም ጀመረ ብለና። የሱስ ናብዛ ምድሪ ዝመጻሉን እቲ ክኸፍሎ ዘለዎ ዋጋ ጸቢቑ ፈሊጡ እዩ። ኣሜን። ስለ ዝፈለጠ ኸኣ እዩ ኣብ ቅድሚ ዝጽበዩ ነገራት ሓደ ብሓደ ነቶም ማንነቱ ብግልጺ ዝነገሮም ደቀ መዛሙርቱ ዝነግሮም ዘሎ። ክብሪ ንጎይታ ይኹን። ካብ ፍጥረት ጀሚሩ ናይቲ ዝመጽእ መሲሕ ኣገልግሎት እንታይ ከም ዝመስል ተጻሒፉ እዩ። ኣሜን ዶ ቅዱሳነይ? ካብ ፍጥረት ጀሚሩ ናይቲ ዝመጽእ መሲሕ ናይ ክርስቶስ ኣገልግሎት እንታይ ከም ዝመስል ተጻሒፉ እዩ። ኣዳምን ሄዋንን ኣብ ቅድሚ እግዚኣብሔር ምስ በደሉ እግዚኣብሔር ናይ ተስፋ ቃል ሂብዎም ነይሩ። ንዝክሮ ኢና ኩላህና። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ ኢሉ እግዚኣብሔር። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ ዝተባህለሉ ኢየሱስ ክርስቶስ እንታይ ዓይነት ህይወት ከም ዝጽበዮ ኣጸቢቑ ይፈልጥ እዩ። እግዚኣብሔር ሽሙ ይባረክ። ኣብ መዝሙር 22 ኬድኩም ክተጽንዕዎ ትኽእሉ ኢኹም፣ ብዛዕባ ኣብ ልዕሊ እቲ መሲሕ፣ ኣብ ልዕሊ እቲ ክርስቶስ ዝፍጸም ነገር፣ ከምኡ እውን ኣብ ኢሳያስ 52:13፣ ኣብ ኢሳያስ 53:12፣ ከምኡ እውን ኣብ ትንቢት ዘካርያስ ካብ ምዕራፍ 9 ክሳብ ምዕራፍ 14 ከይድና ከነንብብ ከለና ብዛዕባ ማንነት የሱስ ክርስቶስ ክብሩን ኣብ ህይወቱ ድማ ዝበጽሑ ነገራት ተጻሒፉ ንረኽቦም ማለት እዩ። ንኹሎም ብደቂቕ ክኸይድ ስለ ዘይክእል ንስኻትኩም ከይድኩም ነቲ ክፍሊ ክተንብብዎ ትኽእሉ ኢኹም። ደቀ መዛሙርቱ ብዛዕባ ማዕረግ የሱስ እምበር ብዛዕባ ተልእኾ ናይ ቅቡእ ኣምላኽ ኣይፈለጡን እዮም። ኣነ ደጊመ ነግረኩም ኣለኹ ሎም መዓልቲ መብዛሕትኡ ሰብ ብዛዕባ ማዕረግ ናይ የሱስ እምበር ብዛዕባ ተልእኾ ናይ ቅቡእ ኣምላኽ ኣብዚ ሰዓት እዚ ኣይፈልጡን ነይሮም ቅዱሳን ኣሕዋተይ። ኣሜን ዶ? ማዕረጉ ፈሊጦም ክርስቶስ ኢኻ ኢሎሞ፣ እቲ ቅቡእ ኢኻ ኢሎሞ፣ እቲ ኣኖይንትድ ዝኾንካ ኢኻ ኢሎሞ። ንስኻ እቲ ናብ ዓለም ክመጽእ ዘለዎ መሲሕ ኢኻ ኢሎሞ። እስኻ ናይ ህይወት ቃል ኣለካ ኢሎሞ። ሕጂ ነቲ ማዕረጉ ኣጸቢቖም ፈሊጦሞ እዮም። ተልእኾ ናይቲ ቅቡእ ኣምላኽ ግን ኣይፈለጡን ቅዱሳን። ነዚ ስለ ዘይፈለጡ እዩ ኣብ ቁጽሪ 32 ክንበጽሕ ከለና ካልእ ነገር እንርኢ ማለት እዩ። ነዚ ነገር እዚ ድማ ግሂዱ ተዛረቦ። ጴጥሮስ ከኣ ፍልይ ኣቢሉ ክገንሖ ጀመረ። ማዕረግ ናይ ክርስቶስ እምበር ተልእኾ ናይ ክርስቶስ ዘይተረድኦ ጴጥሮስ ካብ ሓልዮት ተበጊሱ ንኢየሱስ ክርስቶስ ክገንሖ ጀሚሩ ማለት እዩ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ፣ "ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ" ኢሉ ገንሖ። ናይ ጴጥሮስ እቲ ዝዓበየ ጌጋ እንታይ እዩ ነይሩ እንድሕር ኢልኩምኒ፣ ተልእኾ ናይ ኢየሱስ ክርስቶስ ኣጸቢቑ ስለ ዘይተረድአ እዩ። ካልኣይ፣ ነቲ ኢየሱስ ክርስቶስ ዝምህሮ ዝነበረ ትምህርቲ ኣጸቢቑ ሰኣን ምስትውዓል እዩ። ኢየሱስ ክርስቶስ ብግልጺ ብዝኾነ መንገዲ እዩ ዝነግሮም ነይሩ። ብግልጺ መንገዲ፣ በቃ ወዲ ሰብ ኣሕሊፎም ክህብዎ እዮም፣ ከሳቕይዎ እዮም፣ ክገርፍዎ እዮም፣ ክቐትልዎ እዮም፣ ግን ክትንስእ እዩ ዝብል ቃል ኣሎ ኢየሱስ ክርስቶስ ጎይታይ። ነዚ ትምህርቲ እዚ ኣጸቢቑ ሰኣን ምርድኡ ንኢየሱስ ክርስቶስ ክገንሖ ከሎ ኢና ንርኢ ማለት እዩ። የሱስ ብዘይ ምስላ ንሳቶም ብዝርድእዎ መንገዲ እዩ ኣብ ቅድሚኡ ዘሎ ነገር ኣብ ልዕሊኡ ዝኾኑ ዝፍጸሙ ነገራት ተዛሪብዎም። ጴጥሮስ ከኣ ነዚ ምስ ሰምዐ ንየሱስ ክገንሖ ጀመረ ብለና። ከምቲ ክብሎ ዝጸናሕኩ ጴጥሮስ ንስኻ ክርስቶስ ኢኻ እኳ ኢልዎ እንተጸንሐ፣ ጴጥሮስ ሓደ ዘይተረድኦ ነገር ብምህላዉ ከይተረድኦ ንየሱስ ካብቲ ዝመጻሉ ዕላማ ከባኹሮ ክፍትን ከሎ ኢና ንርኢ ቅዱሳን። የሱስ ክርስቶስ ናብ ዓለም ዝመጻሉ ቀንዲ ዕላማ ነዚ እዩ። ነቲ ዝነግሮም ዘሎ እዩ። ማንነተይ ፈሊጦም እዮም፣ ክርስቶስ ንምንታይ ናብ ዓለም ከም ዝመጽእ ተረዲእዎም ኣሎ ብምባል የሱስ ክርስቶስ ተልእኹ ኸማን እንታይ ምዃኑ ነጊርዎም ነይሩ፣ ግን ኣይተረድኦን። ስለዚ ጴጥሮስ ንየሱስ ክርስቶስ ክገንሖ ከሎ ንርኢ ማለት እዩ። ስለምንታይ ጴጥሮስ ይባለኽካ ኢልዎ እንተኢልና፣ ጴጥሮስ ተልእኾ የሱስ ከምቲ ዝግባእ ብዘይምፍላጡ እዩ። ካልእ ምንም ክንብሎ ኣይንኽእልን ኢና። እዚ እዩ በቃ ኣነ ምኽንያት ክህቦ ዝኽእል ማለት እዩ። ንተልእኾ ናይ የሱስ ክርስቶስ ዋላ እውን እንተተነግሮ፣ ተልእኾ ናይ የሱስ ክርስቶስ ከምቲ ዝግባእ ብዘይምፍላጡ፣ ሃዋርያ ጴጥሮስ ከምኡ ገይሩ ማለት እዩ። የሱስ ንመግናሕቲ ጴጥሮስ ብመግናሕቲ ኣፍሪስዎ። ጴጥሮስ የሱስ ክመውት ብዘይምድላዩ ንየሱስ ሓልዩ ነቲ ዝበሎ ክብል ዝገበሮ። እቲ ናይ ጴጥሮስ ሰናይ ዝመስል ሓሳብ ግን ምስቲ ናይ እግዚኣብሔር ሓሳብ ዝጻረር ስለ ዝኾነ የሱስ ነቲ ሓሳብ ክገንሖ ከሎ ኢና ንርኢ። የሱስ ክርስቶስ ጎይታ እዩ። ሰባት ሓንሳብ ሓንሳብ ካብ ሓልዮ ዝተላዕለ ካብቲ ናይ እግዚኣብሔር መንገዲ ክኣልዩና ይፍትኑ እዮም። ንሕና እውን ልክዕ ከምቲ የሱስ ዝገበሮ ክንገብር ኣሎና። ኣሜን። ኣብ ህይወትና እውን ክገጥመና ይኽእል እዩ። ሰባት ካብ ሓልዮ ዝተለዓለ፣ በቃ ካብ ድንጋጸ ዝተለዓለ ከምዚ ናይ ጴጥሮስ፣ ካብ ናይ እግዚኣብሔር ሓሳብ ክኣልዩና ክፍትኑ ይኽእሉ እዮም። የሱስ ክርስቶስ ግን ኖ፣ ክኸይድ ኣለኒ፣ ክመውት ኣለኒ፣ ክሳቐይ ኣለኒ፣ ዝመጻእኩሉ ዓላማ እዚ ስለ ዝኾነ ተኣለይ ካብ መንገደይ ኢልዎ። ኢየሱስ ክርስቶስ ጎይታ እዩ። ሓደ መዓልቲ ትዝክርዎ እንድሕር ኮንኩም ኣብ ህይወት ጳውሎስ እውን ከምዚ ኣብ ኢየሱስ ዝበጽሖ ነገር በጺሕዎ ነይሩ። ሃዋርያ ጳውሎስ ናብ ኢየሩሳሌም ክድይብ ምስ ሓሰበ፣ ሓደ ኣጋቦስ ዝስሙ ነቢይ ካብ ይሁዳ ወሪዱ ከምዚ ዝብል ትንቢት ኣምጺኡ። ሓያሎ መዓልቲ ምስ ገበርና ይብል ኣብ ትንቢት፣ ኣብ ግብረ ሃዋርያት 21 ካብ 10 ክሳብ 14 ዘሎ ሓሳብ ማለት እዩ። ሓያሎ መዓልቲ ምስ ገበርና፣ ኣጋቦስ ዝስሙ ነቢይ ካብ ይሁዳ ወረደ። ናባና መጺኡ ኸኣ ቅናት ጳውሎስ ወሲዱ፣ ኣእዳዉን ኣእጋሩን ብኡ ተኣስረ እሞ፣ ንዋና እዚ ቅናት እዚ ኣይሁድ ኣብ የሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። እዚ ምስ ሰማዕና ንሕናን እቶም ደቂ እቲ ዓዲን ናብ የሩሳሌም ከይድይብ እንታይ ጌርና ኢሎም? ንጳውሎስ ለመናዮ ኢሎም። ኣብዚ ትንቢት ይዛረብ ኣሎ። ኣብዚ እቲ ነቢይ እቲ ኣብ ልዕሊ ጳውሎስ ዝበጽሕ ነገር ይንበይ ኣሎ፣ ይዛረብ ኣሎ። ብርግጽ ዝኸውን ነገር፣ በቃ ጳውሎስ ከም ዝእሰርን ኣብ ኢድ ኣሕዛብ ኣሕሊፎም ከም ዝህብዎም መንፈስ ቅዱስ ይዛረብ ከም ዘሎ ተዛሪቡ ክነሱ፣ ንጳውሎስ እንታይ ገይሮም? ለሚኖምዎ። ክኣስሩኻ እዮም እሞ ንደልየካ ኢና፣ ክትእሰር ኣይንደልየካን ኢና እሞ ትረፍ ኣይትኺድ። ኢሎሞ ማለት እዩ። ሽዑ ጳውሎስ፣ ኣቱም እትበኽዩን ንልበይ ትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጎይታና የሱስ ክርስቶስ ኣብ የሩሳሌም ንምሟት ድማ እምበር ንማእሰርቲ ጥራይ እኮ ኣይኮንኩን ተዳልየ ዘለኹ ኢሉ መለሰሎም። ምስማዕ ምስ ኣበየና ኸዓ ፍቓድ ጎይታ ይኹን ኢልና ሓዳእና ይብሉ ቅዱሳን። ፍቓድ እግዚኣብሔር ተኾይኑ ጳውሎስ ዋላ ክተርፍ ተኸደ ተደለየ እውን ኣይምተረፈን ነይሩ። እንድሕር ኣብኡ ክእሰር ኮይኑ ክእሰር እዩ ናይ ግድን ቅዱሳን ኣሕዋተይ። ካብ ማእሰርቲ ዋላ ክሓድም እኳ ተፈተነ፣ እዚ ነገር እዚ ናይ መንፈስ ቅዱስ ትንቢት ስለ ዝኾነ ምተፈጸመ ነይሩ። እግዚኣብሔር ይመስገን፣ ኣሜን። እዞም ሰባት ንጳውሎስ ኣዝዮም ይፈትዎ ስለ ዝነበሩ ካብ ማእሰርቲ ክሞልቕ መታን ኢሎም እዮም ካብቲ ኣብ ኢየሩሳሌም ምስ ከደ ኣብ ልዕሊኡ ክፍጸም እዩ ዝተባህለ ከይፍጸም መታን ንጳውሎስ ኣይትኺድ ኢሎም እናበኸዩ ዝልምንዎ ዝነበሩ። እዚ ናይ ኣምላኽ ሰብ ግና ልክዕ ከምቲ የሱስ ዝገበሮ ነቲ ኣብ ቅድሚኡ ዝገጥሞ እንዳፈለጠ ፍቓድ ኣምላኽ ክፍጽም ከሎ ንርኢ። እግዚኣብሔር ይርድኣና ኣብ ዘመንና ፍቓድ ኣምላኽ ክነገልግል ቅዱሳን። ናብ ደቀ መዛሙርቱ ግልጽ ኢሉ ይብለና፣ ኣብዛ ሒዝና ዘለና ንጴጥሮስ፣ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ ይብለና። እቶም ምስ ሃዋርያ ጳውሎስ ነቲ ትንቢት ዝሰምዑ ናይ ሰብ እምበር ናይ ኣምላኽ ከይሓሰቡ እዮም ግደፍ ዝብሉ ዝነበሩ። እግዚኣብሔር ይደግፈና ንሰባት ካብ መንገዶም ከይነዕንቅፎም ማለት እዩ። ካብቲ እግዚኣብሔር ዝረኣየሎም ነገር ከይነባህሮም ማለት እዩ። ማርቆስ 8 ካብ 34 ክሳብ 38 ድማ ከምዚ ዝብል ሓሳብ ንህዝ ማለት እዩ። ነቶም ህዝቢ ምስ ደቀ መዛሙርቱ ጸዊዑ ድማ በሎም፣ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ገዛእ ርእሱ ይቕበጽ ኢሉ። መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይን ምእንቲ ወንጌልን ዘጥፍኣ ግና ከድሕና እዩ። ንሰብ ብዘላ ዓለም ረቢሑ ነፍሱ እንተጥፍአ እንታይ ይጠቕሞ? ሰብከ በጃ ነፍሱ እንታይ ምሃበ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፍር ወዲ ሰብ ድማ ብግርምኡ ኣብኡ ምስ ቅዱሳን መላእኽቱ ምስ መጸ ድማ ብኡ ክሓፍር እዩ ኢሉ ማለት እዩ። ብጣዕሚ እዚ ኣገዳሲ ኣብዚ ዘመን ንዘለና ክርስትያናት ኣዝዩ ኣገዳሲ ነጥቢ እዩ ኢለ ይሓስብ ማለት እዩ። ኢየሱስ ክርስቶስ ጎይታ እዩ። የሱስ ምስ ጴጥሮስ ዝነበሮ ዝርርብ ምስ ወደአ ሓደ ኣገዳሲ ነጥቢ ክዛረብ ከሎ ኢና ንርኢ ቅዱሳነይ። ሓደ ኣገዳሲ ዝኾነ ነጥቢ እዩ ዝዛረብ ዘሎ። ክሳብ ኣብዛ ምዕራፍ እንበጽሕ ንየሱስ ብዙሓት ይስዕብዎ ነይሮም። ኣብዚ ቦታ ግን ሰዓቢ ክንከውን ተደሊና ክነማልኦም ዘለና ነገራት ኣለዉ። ንሳቶም ከኣ እንታይ እንታይ እዮም? ካብዚ ቀጺልና ሓደ ብሓደ ንሪኦም ክንፍትን ኢና። ኣሜን። ቅድሚኡ ስቕ ኢሎም እዮም ዝስዕብዎ ነይሮም። ሕጂ ግን ቅድመ ኩነት ዝበሃል ነገር ኢየሱስ ክርስቶስ ሰሪዑ። ቅድሚኡ ቅድመ ኩነት ኣይነበረን ንኢየሱስ ክርስቶስ ምስዓብ። ሕጂ ግን ኢየሱስ ክርስቶስ ቅድመ ኩነት ገይሩ፣ ክትስዕቡኒ እንድሕር ደሊኹም፣ ሰዓብተይ ክትኮኑ እንድሕር ደሊኹም፣ ክተማልእዎም ዝግብኡ ቅጥዕታት ኣለዉ ኢሉ። ዋው፣ ትግርኛ ክጽብቕ። ክተማልእዎም ዘለኩም ቅጥዕታት ኣለዉ እሞ ፎርም ምልኡ፣ ቅጥዕታት ምልኡ ኢልዎም። ኢየሱስ ክርስቶስ ጎይታ እዩ። ንዓይ ንዓኻትኩምን ይምልከተና እዩ እዚ። ስለዚ ነቶም ህዝቢ ምስ ደቀ መዛሙርቱ ጸዊዑ ድማ በሎም፣ ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ቅጥዒ ምልኡ ሎም መዓልቲ። ኢየሱስ ክርስቶስ ጎይታ እዩ። ገዛእ ርእሱ ይቕበጽ ኢሉ እቲ ቀዳማይ። ካልኣይ መስቀል የልዕል እሞ ብድሕሪኡ ይስዓበኒ ኢሉ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይን ምእንቲ ወንጌልን ዘጥፍኣ ግና ከድሕና እዩ ኢሉ። ጎይታ ይባረክ። ዌልካም ስኒት ሓፍተይ። ኣሜን ዶ ቅዱሳን? እቲ ቅጥዕታት እንታይ እዩ? ገዛእ ርእስኻ ምቕባጽ። ካልኣይ መስቀልካ ተልዕል። ብድሕሪ ኢኻ ንየሱስ ክርስቶስ ትስዕቦ። ብድሕሪ ኢኻ ቀሚሽ ሓደ ሓንኪሉኒ ገለ ኣይሰርሕን እዩ ብድሕሪኡ። ኢየሱስ ክርስቶስ ጎይታ እዩ። ሓደ ነገር ክዛረብ ምፈተኹ ነይሮ ማለት እዩ። ሳልሳይ በቃ ምስዓብ ማለት እዩ። ኢየሱስ ክርስቶስ ጎይታ እዩ። ኣብዛ ሒዝና ዘለና ሓደ ኣገዳሲ ነጥቢ ክዛረብ ፍቐዱለይ። ጎይታ ይባረኩም። ነብሱ ዝቐበጸ ሰብ ብምንም ነገር ኣይዕንቀፍን እዩ። እዚ ክንፈልጥ ኣለና። ነብስና ምቕባጽና ዘርኢ ምንም ነገር ኣየንቅፈናን እዩ። ነብሱ ዝቐበጸ ሰብ ጥራሕ እዩ ምንም ነገር ጠጠው ከብሎ ዘይክእል። ቅዱሳን፣ ብብዙሕ ነገር ንተሓናኾል፣ ብብዙሕ ነገር ንድሕሪት እንሰሓብ ስለምንታይ እንድሕር ኢልና፣ ነብስና ዝቐበጽና ሰባት ስለ ዘይኮንና እዩ። ነብሱ ዝቐበጸ ሰብ ጥራሕ እዩ ምንም ነገር ጠጠው ከብሎ ዘይክእል። ስለዚ ኸኣ ኢየሱስ ንደቀ መዛሙርቱ፣ "ሰዓብተይ ክትኮኑ እንተደሊኹም፣ መጀመርታ ክትገብርዎ ዘለኩም ነገር እንተሎ፣ ገዛእ ርእስኹም ምቕባጽ" ኢሉ። ገዛእ ርእስኹም ተዘይቀበጽኩም መስቀል ክተልዕሉ ክትስከሙ ኣይትኽእሉን ኢኹም። ካልኣይ ቅዱሳን፣ ገዛእ ርእሱ ዘይቀበጸ ሰብ መስቀል ከልዕል ኣይክእልን እዩ። እነግረኩም ኣለኹ፣ ገዛእ ርእሱ ዘይቀበጸ ሰብ መስቀል ከልዕል ክስከም ኣይክእልን እዩ። መስቀልኩም ክተልዕሉ እንተዘይክኢልኩም ድማ ሰዓብቲ ክትኮኑ ኣይትኽእሉን ኢኹም። ምኽንያቱም ነቲ መስቀል ምጽዋሩ ስለ ዝኸብደኩም ክተድሓርሕሩ ኢኹም እዩ ናይ ኢየሱስ መልእኽቲ ቅዱሳነይ። እቲ ዓቢ ምስጢር ዘሎ ኣብታ ገዛእ ርእስኻ ምቕባጽ እዩ። ኣሜን ዶ? እቲ ኩሉ፣ እቲ ምስዓብ ይኹን እቲ መስቀልካ ምጽዋር ኣበይ ዝጠቓለል እንድሕር ኢልኩምኒ፣ ኣብታ ገዛእ ርእስኻ ምቕባጽ እዩ። ቅዱሳን፣ እቲ ገዛእ ርእሱ ዝቐበጸ ሰብ መስቀል በቃ ንምልዓል ጸገም የብሉን። ቀባጽ ሰብ በቃ ዝኾነ ነገር ንምግባር ምንም ነገር ድሕርሕር ኣይብልን። እቲ ዓቢ ምስጢር ዘሎ ኣብዚ ቃል እዚ እንታይ እንድሕር ኢልኩም፣ ኣብታ ገዛእ ርእስኻ ምቕባጽ እዩ። ሃዋርያ ጳውሎስ ገዛእ ርእሱ ዝቐበጸን መስቀሉ ዝጾረ ሰብ ብምንባሩ እዩ ማእሰርቲ ስቓይ ኣብ ቅድሚኡ ከም ዘሎ እንዳፈለጠ ዝተጓዓዘ ማለት እዩ። እቲ ነብሱ ዝቐበጸ ሰብ ምንም ካብቲ ሓሳብ እግዚኣብሔር ንድሕሪት ኣይብልን እዩ፣ ኣየድሓርሕርን እዩ። የሱስ ካልእ እንታይ ኢሉ? ንህይወቱ ከድሕና ዝደሊ ከጥፍኣ ኢሉ። ንህይወቱ ምእንታይን ምእንቲ ወንጌልን ዘጥፍኣ ግና ከድሕና እዩ ኢሉ። እዚ ነገር እዚ ኣጸቢቑ ክርድኣና ኣለዎ። እንተ ምስ የሱስ ኮይንና፣ ብዘይ የሱስ ምሟትና ዘይተርፈና እዩ። ሰሚዕኹምኒ? እንተ ምስ ኢየሱስ ኮይንና፣ እንተ ብዘይ ኢየሱስ ኮይንና ምሟትና ዘይተርፍ እዩ። እቲ ምስ ኢየሱስ ኮይንካ ምእንቲ የሱስ ኔርካ እትሞቶ ሞት ህይወት ከውህበካ ከሎ፣ እቲ ብገዛእ ርእስኻ ኔርካ ምሟት ከኣ ኣድራሻኻ ናብ ሲኦል ይገብሮ ማለት እዩ። ተረዳዲእና ቅዱሳን? እንተ ምስ ኢየሱስ ኮይንና፣ እንተ ብዘይ ኢየሱስ ኮይንና ምሟትና ዘይተርፍ እዩ። እቲ ምስ ኢየሱስ ኮይንና ምእንቲ ኢየሱስ ኔርና እንሞቶ ሞት ዘለኣለም ህይወት ከውህበና ከሎ፣ ኣድራሻና ኣብ ገነት ክገብሮ ከሎ፣ እቲ ብገዛእ ርእስኻ ኔርካ ምሟት ከኣ ኣድራሻኻ ናብ ሲኦል ይገብሮ ማለት እዩ። ክልቲኡ ሞት እዩ። እቲ ንኢየሱስ ምንባር ግና እቲ ዝበለጸ እዩ። ምኽንያቱ ንኢየሱስ እንዳነበርካ ምሟት ነቲ ዘጥፋእኻዮ ህይወትካ መሊስካ ክትረኽባ ስለ ዝገብር ማለት እዩ። ስለዚ ቅዱሳን ብእንሓልፎ መንገዲ ንሕለፍ፣ ክሳብ መወዳእታ ንንጉስና ኣኽቢርና ንሕለፍ። ኣሜን። ካብዚ ክፍሊ እዚ እዚ ኢና ንመሃር። ኢየሱስ ክርስቶስ ጎይታ እዩ። ንሕና እውን ልክዕ የሱስ ዝገበሮ ኢና ክንገብር ዘሎና። የሱስ ኣብ ሙሉእ ኣገልግሎቱ ንፍቓዱ ዘይኮነስ ፍቓድ ኣቦኡ እንዳገበረ እዩ ዝሓለፈ። ኣነ ንስኻትኩምን ልክዕ ከምቲ የሱስ ዝገበሮ ክንገብር ኣሎና። ነዚ ክንገብር ግና ከምቲ የሱስ ዝበሎ ገዛእ ርእስና ክንቀብጽ፣ መስቀልና ክነልዕል፣ ደድሕሪ የሱስ ክንስዕብ ኣለና። ኢየሱስ ክርስቶስ ጎይታ እዩ። ኣሜን። ኣብ ቀዳማይ ዮሃንስ 3:16 እንታይ ይብልሲ? ንሱ ህይወቱ ኣብ ክንዳና ስለ ዘሕለፈ ይብለና። ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋትና ህይወትና ክነሕልፍ ይግብኣና ኢሉ። ኣሜን። የስ፣ የስ፣ ህያብ ኣምላኽ ሓወይ፣ ጎይታ ይባረካ። እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብልሲ ፍቕሪ ክርስቶስ ደሪኹና እሞ እንተ ተጸለልና ንኣምላኽ ምስ ቀልብና እንተኾይንና እውን ንኣኻትኩም ኢና ኢሉ። በቃ እቲ ገዛእ ርእሱ ዝቐበጸ ሰብ ከምዚ እዩ። ኢየሱስ ክርስቶስ ጎይታ እዩ። ሃዋርያ ጳውሎስ ኣብ ገላትያ 2:20 እንታይ ኢሉ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ኢሉ። ንጎይታ እንነብር ሰባት ይግበረና። ኣሜን። ንየሱስ ምስዓብ ሓደ ነገር ይሓተና እዩ። ንሱ ኸኣ እንታይ እዩ? ፍቓድና። ብፍቓድና ኢና ነቲ ኢየሱስ ካባና ዝጠልቦ ነገር ክንገብር ተሓቲትና። ስለዚ ነብስኻ ምቕባጽ ማለት ህይወትካ ንጎይታ ምውፋይ ማለት እዩ። ብኻልእ ኣዘራርባ ቅዱሳነይ፣ ነብስኻ ምቕባጽ ማለት ህይወትካስ ንጎይታ ምውፋይ ማለት እዩ። ብገዛእ ርእስኻ፣ ብገዛእ ፍቓድካ ህይወትካ ንጎይታ፣ ከምቲ ንሱ ህይወቱ ንዓና ዘወፈየልና፣ ንሕና ኸኣ ምእንትኡ ህይወትና ክነወፊ ማለት እዩ። ኢየሱስ ክርስቶስ ጎይታ እዩ። ምእንቲ ወንጌል ህይወትና ክነወፊ ማለት እዩ። ኣብ 35 ክሳብ 38 ሓደ ዘደንቕ ነገር ኢየሱስ ክርስቶስ ይዛረብ ነይሩ። ንሰብ ብዘላ ዓለም ረቢሑ ኢሉ፣ ነፍሱ እንተጥፍአ እንታይ ይጠቕሞ ኢሉ ሕቶ እዩ ዝሓትት ዘሎ። ሎም መዓልቲ ንዓይ ንዓኻትኩምን እዚ ቃል እዚ ጠጠው ኢሉ ይሟገተና ኣሎ፣ ይሓትት ኣሎ ቅዱሳን። ንሰብ ኢሉ ብዘላ ዓለም ረቢሑ ነፍሱ እንተጥፍኣ እንታይ ይጠቕሞ? ሰብከ በጃ ነፍሱ እንታይ ምሃበ? ስለዚ ኣብዚ ዘማውን ሓጥእን ወለዶ ብዓይን ብቓለይን ዝሓፍር ወዲ ሰብ ድማ ኢሉ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር እዩ ኢሉ። ብጣዕሚ ኢምፖርታንት ቃል ኮይኑ ረኺበዮ ሎም መዓልቲ ነዚ። የሱስ ኣብዚ ሓደ ኣገዳሲ ሕቶ እዩ ዝሓትት ዘሎ። እዚ ሕቶ እዚ ንዓይ ንዓኻትኩምን ከንቅሓና ኣለዎ። ኣሜን። እዚ ሕቶ እዚ ካብቲ ደቂስናሉ ዘለና ነገር ከበራብረና ኣለዎ። ኢየሱስ ክርስቶስ ጎይታ እዩ። እንታይ ኢሉ ኢየሱስ ክርስቶስ? ሰብሲ ንዓለም ረቢሑ ነፍሱ እንተ ኣጥፍኣ እንታይ ይጠቕሞ ኢሉ። ሓቁ ንዓለም ረቢሕካ ንየሱስ ካብ ምስኣን ዝኸፍእ ነገር የለን ቅዱሳነይ። ምኽንያቱም እታ ዝረባሕካያ ዓለም ሓደ መዓልቲ ከም ዘይነበረት ክትከውን እያ። እዛ እንነብረላ ዓለም ሓደ መዓልቲ ከም መጽሓፍ ክትጥቕለል እያ። ሽዑ እቲ ዝረባሕካዮ ነገር ከም ዘይነበረ ክኸውን እዩ ቅዱሳነይ። ካልኣይ ኢየሱስ እንታይ ኢሉ? ሰብከ በጃ ነፍሱ እንታይ ምሃበ ኢሉ። ናይዚ ትርጉም እንታይ ይመስለኩም ቅዱሳነይ? ሰብከ በጃ ነፍሱ እንታይ ምሃበ ማለት እንታይ ማለት እዩ ቅዱሳነይ? ንነፍሱ በቲ ብዘይ ኢየሱስ ዝረብሖ ነገር ገይሩ ከድሕን ኣይክእልን ማለት እዩ። ተረዳዲና ቅዱሳነይ? ሰብከ በጃ ነፍሱ እንታይ ምሃበ ዝብል ትርጓሚ እንታይ ይመስለኩም ቅዱሳነይ? ንነፍሱ በታ ብዘይ ኢየሱስ ዝረብሖ ነገር ገይሩ ከድሕና ኣይክእልን እዩ። ኣሜን ዶ? ዋላ ዓለም ኣብ ኢድካ ተጨቢጥካያ፣ እቲ ኢየሱስ ክርስቶስ ዝኸፈለልካ ዋጋ ክትከፍሎ ኣይትኽእልን ኢኻ። Which means ትሬድ ክትገብር ኣይትኽእልን ኢኻ። ትሬድ ማለት ከምዚ ክትለዋወጥ ኣይትኽእልን ኢኻ። ኣነ እዚ ኣለኒ ህይወት ሃበኒ ኢልካ ክትቀያየረሉ ትኽእል ነገር ኣይኮነን። ዋጋ ተመን የብሉን። ኢየሱስ ክርስቶስ ንዓይን ንዓኻትኩምን ዝኸፈሎ ዋጋ፣ እቲ ኢየሱስ ዝኸፈሎ ዋጋ እቲ ዝዓበየ ዋጋ እዩ። ማንም ሰብ ክኸፍሎ ዘይክእል ነገር እዩ። እታ ነፍስና ዝተኸፍለ ዋጋ ቅዱሳን፣ እታ ንነፍስና ዝተኸፍለ ዋጋ ማንም ብምንም ክገዝኦ ኣይክእልን እዩ ቅዱሳን። That's the meaning of ሰብከ በጃ ነፍሱ እንታይ ምሃበ። ቅዱሳን፣ ሰብ በጃ ነፍሱ ዝህቦ ነገር ተዝህሉ ነይሩ ኢየሱስ ክመውት ኣይመድለየን ነይሩ። ኣይመስለኩምን ቅዱሳን? ሰብ በጃ ነፍሱ ዝኸፍሎ ዋጋ እንተዝህሉ ነይሩ ናይ ኢየሱስ ክርስቶስ ምሟት ዋጋ፣ ናይ ኢየሱስ ክርስቶስ ምሟት ኣይመድለየን ነይሩ። ዋይ ኢየሱስ ክርስቶስ ዝመውት ስለምንታይ? እንድሕር ብሚልዮን ዶላር ነፍሲ ክገዝእ እንድሕር ደሊ ሚልዮን ዶላር ዘየጥሪ ድላይ እንዳነበርኩ ሚልዮን ዶላር ኣጥርየ እንዳቐተልኩ ደይ እንዳዘረፍኩ ደይ ድላይ እንዳገበርኩ ኣጥርየ፣ በቃ ንነብሰይ ዘይድሕና። ቅዱሳን ኣይትጋገዩ፣ ኣይንጋገይ ቅዱሳን። ንነብስና እቲ ክንከፍለላ ንኽእል ዋጋ ንሕና ክንከፍሎ ኣይንኽእልን ኢና። የሱስ ክርስቶስ ዝሞተሉ ቀንዲ ምኽንያት ስለምንታይ እንድሕር ኢልኩምኒ፣ ኣነን ንስኻትኩምን ነዛ ነብስና ክንከፍለላ ዋጋ ስለ ዘይንኽእል፣ ምንም ነገር ዋጋ ስለ ዘይብላ፣ እቲ ዋጋ የሱስ ክርስቶስ ብምንባሩ። ኣሜን ዶ? ዋጋ ናይ ነብስና ክርስቶስ እዩ። ንክርስቶስ ድማ ብምንም ክንገዝኦ ኣይንኽእልን ኢና ቅዱሳነ። ንህይወትካ ተድሕና፣ ህይወትካ ንጎይታ ሂብካ፣ ንጎይታ ብምንባር ጥራይ እዩ። ኢየሱስ ክርስቶስ ጎይታ እዩ። ኣሜን። ንህይወትና ነድሕና፣ ህይወትና ንጎይታ ብምሃብ ጥራይ እዩ። እቲ እንኮ መንገዲ ነዛ ነፍሲ ክነድሕና ንኽእል ኣብ ጎይታ ብምንባር፣ ናይ ጎይታ ብምዃን ጥራይ። ኢየሱስ ክርስቶስ ጎይታ እዩ። ሰይጣን ንየሱስ እኮ ኢልዎ እዩ፣ "ፍግም ኢልካ ተሰጊድካለይ ኩሉ ክህበካ" ኢልዎ እዩ። ኣይበሎ እንዲ? ፍግም ኢልካ ተሰጊድካለይ ማለት እኮ ካብቲ እግዚኣብሔር ዘዳለወለይ ንላዕሊ እቲ ዲያብሎስ ክህበኒ ዘለዎ ይበልጽ ኢልካ ማለት እዩ ብሓጺሩ። ፍግም በለለይ ማለት እግዚኣብሔር ዘዳለወልካ ካብቲ ኣነ ዘዳለኹልካ ስለ ዘይበልጽ፣ እቲ ኣነ ዝህበካ ክህበካ እንድሕር ደሊኻ ፍግም ኢልካ ስገደለይ ኢልዎ። የሱስ እንታይ ኢልዎ? "ኪድ ረሓቕ" ኢልዎ። ኣነ ንስኻትኩምን ከምኡ "ኪድ ረሓቕ" ኢና ክንብሎ ዘለና። ብብዙሕ መንገዲ ከስግደና ይመጽእ እዩ። ስለዚ እምቢ ክንብል ኣሎና። ነቲ ኣብ ዓለም እንረብሖ ኣይንርኣይ ቅዱሳነይ። ምድራዊ ነገር ክንእክብ ሰማያዊ ነገር ከይንስእን እንዳተጠንቀቕና ንንበር። ኣሜን። ነዚ ክፍሊ ከጽንዕ ከለኹ እሱ እየ ተማሂረ። ብዙሓት ሰባት ምድራዊ ነገር ንኽእክቡ ነቲ ሰማያዊ ነገር ዝሓደጉ ብዙሓት እዮም ቅዱሳን። እናተጠንቀቕና ንንበር ቅዱሳን ኣሕዋተይ። ቅዱሳን፣ እዚ ንዓይን ንዓኻትኩምን ዝዛረብ ዘሎ ቃል እዩ። የሱስ እንታይ ኢሉ ኣብ ቁጽሪ 36? ንሰብ ብዘላ ዓለም ረቢሑ ነፍሱ እንተጥፍኣ እንታይ ይጠቕሞ ኢሉ። እተጥፍኦ ዘለኻ ነገር እዩ። ሓደ ሰብ ገለ ጠፊእኒ እንድሕር ደኣ ኢሉ ብዛዕባ ዝነበሮ ነገር እዩ ዝዛረብ ዘሎ። ብዛዕባ ዘይነበሮ ኣይኮነን። ሓደ ነገር ከረዳእኩም፣ ኣብዚ ብዙሕ ኣይተዘራረብናላን፣ እዚኣ ከረዳእኩም ቅዱሳን። እዚኣ ኣጸቢቕኩም ስምዑኒ። ሰምዑኒ እስከ ሸውዓተ ሸውዓተ ግበሩለይ። ኣገዳሲ ነገር እየ ዝነግረኩም ዘለኹ። ኢየሱስ ክርስቶስ ጎይታ እዩ። ሎም መዓልቲ እዚኣ ሕዙለይ ቅዱሳን። እንታይ ኢሉ መሲልኩም? ንሰብ ብዘላ ዓለም ረቢሑ ነብሱ እንተጥፍኣ እንታይ ይጠቅም ኢሉ። እንታይ ይጠቅም ኢሉ። ቅዱሳን ስምዑኒ። እነጥፍኦ ነገር ዝነበረና ነገር፣ ሓደ ነገር እንድሕር ኣነ ጠፊእኒ ኢለኩምሲ፣ ሕጂ ንኣብነት 100 ቅርሺ ጠፊእኒ እንድሕር ኢለኩምሲ፣ እንታይ ማለት እዩ? 100 ቅርሺ ነይራትኒ፣ ሕጂ ግን ኣበይ ከም ዝኣተወት ኣይፈልጥን እየ ማለት እዩ። ኣይኮነን ድዩ ቅዱሳነይ? ተረዳዲእኹምኒ ዶ ኣለኹም? ሒዝኩምኒ ዶ ኣለኹም? ሰብሲ ንብዘላ ዓለም ረቢሑ ነፍሱ እንተጥፍአ፣ ሕጂ እታ ትጠፍእ ዝነበረት ነገር እያ ቅዱሳነይ። ዘለካ ነገር እዩ ዝጠፍእ ዘሎ። ዘሎና ነገር ከይነጥፍእ እዩ ጎይታ ዘጠንቅቐና ዘሎ ቅዱሳን። እተጥፍኦ ዘሎካ ነገር እዩ። ተጥፍኦ ነገር ዘሎካ እዩ ዝጠፍእ። ሓደ ሰብ ገለ ጠፊእኒ እንድሕር ደኣ ኢሉ ብዛዕባ ዝነበሮ ነገር እዩ ዝዛረብ ዘሎ። ብዛዕባ ዘይነበሮ ኣይኮነን ዝዛረብ ዘሎ። ስለዚ ነይሩካ ተጥፍእ ትኽእል ኢኻ ማለት እዩ ቅዱሳን። ስለዚ ህይወትና ብጥንቃቄ ከም ቃል ኣምላኽ ይኹነልና። ኣሜን። ዝነበረና ከይነጥፍእ ቅዱሳነይ፣ ህይወትና ከይነጥፍኣ፣ ንዓለም ክንረብሕ ክንብል ነብስና ከይነጉድል። ሰብ ንዓለም ረቢሑ ነብሱ እንተጥፍአ፣ ደድሕር ካልእ ነገር ክስዕብ፣ መጀመርያ መንግስቱን ጽድቁን ድለዩ፣ ደሓር ኩሉ ክስዕበኩም እዩ ዝተባሃለ ነገር ከሎ፣ ደድሕር እቲ ክስዕበኩም እዩ ዝተባሃለ ነገር እናሰዓብካ፣ እቲ እግዚኣብሔር ዘዳለወልካ ነገር ምስኣን ከም ዘሎ እዩ ዝዛረብ ዘሎ ቅዱሳን። ነፍስና ኣጥፊእናያ ማለት ብምንም ተኣምራት ክንረኽባ ኣይንኽእልን ኢና ቅዱሳን። ስለዚ ዘሎና ነገር ኣጥቢቕና ንሓዝ። ስለዚ ከዓ ኢየሱስ ኣብ ቁጽሪ 37 እንታይ ኢሉ? ሰብ ከ በጃ እቲ ዝጠፍአት ነፍሱ እንታይ መሓበ ዝበለ? You can't pay anything። ንነፍስኻ ክትከፍለላ ትኽእል ምንም ዋጋ የለን። እቲ ዋጋ ክርስቶስ እዩ። ሓንሳብን ንሓዋሩን ተኸፊሉ እዩ። ስለዚ ነዛ ብክቡር ደም ኢየሱስ ዝተዓደገት ነፍስና ተጠንቂቕና ንሓዛ። መጠን እቲ ዝተኸፍለልና ዋጋ ንንበር። ኢየሱስ ጎይታ እዩ። ሃሌሉያ። ዋጋ ናይ ህይወትና መጠን ናይ ኢየሱስ ህይወት እዩ። ሎም መዓልቲ ነዚ ነገር ኣስሚረ ክሓልፍ ደልየ ዘለኹ። ቅዱሳን፣ እቲ ዝተኸፍለልና ዋጋ ሸለል ኣይንበሎ። ዋጋ ናይ ህይወትና መጠን ናይ ኢየሱስ ህይወት እዩ። ኣቱም ሰባት፣ እቲ ንኢዮብ ዝተኸፍለ ህይወት ናይ ኢየሱስ ክርስቶስ ህይወት እዩ። My goodness! Don't you understand? ይርድኣኩም ዶ ኣሎ ቅዱሳን? ንዓይን ንዓኻትኩምን ዝተኸፍለ ህይወት እኮ ናይ ኢየሱስ ህይወት እኮ እዩ። ናይ ኢየሱስ ህይወት እኮ እዩ ተኸፊሉ። ንናይ ኢየሱስ ህይወት ክገዝእ ዝኽእል ምንታይ ኣሎ? ስለዚ ብዋጋ ዝዕደግ ኣይኮነን እየ ዝብል ዘለኹ። ናይ ዓለም ቁጽርታት ተደማሚሮም ነቲ ኢየሱስ ዝኸፈሎ ዋጋ ክኸፍልዎ ኣይክእሉን እዮም እሞ፣ ነዛ ነፍስና ከምቲ ኢየሱስ ዝደልዮ ጌርና ንንበር። ኣሜን ኣሜን ዶ? ኢየሱስ ክርስቶስ ጎይታ እዩ። ካልእ ኣብዚ ከይተዛረብኩሉ ክሓልፍ ዘይደሊ ነገር እንታይ እዩ? እንታይ ኢሉ ሲ? ብጣዕሚ እዚኣ ናይ መወዳእታ ጥቕሲስ ኣይጸሓፍኩን ነይረ እና ኣብዛ 38 ክበጽሕ ከለኹስ ኣቋሪጸዮ ምጽናዕ እና ድኽም ምስ በለኒስ ገዲፈዮ። ሕጂ ሎሚ ከንብቦ ከለኹስ ዝኾነ ሓደ ሓሳብ መጺእለይ ማለት እዩ። ኢየሱስ ክርስቶስ ጎይታ እዩ። እንታይ ኢሉ ኢየሱስ ክርስቶስ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፍር ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር እዩ ኢሉ። ቅዱሳን፣ እዚ ክፍሊ እዚ ዋላ ክሳብ ጽባሕ ድሕር ጽባሕ ከማን ክንዘራረበሉ ንኽእል ክፍሊ እዩ። ስቕ ኢልና ኣሕጽር ኣሕጽር ኣቢልናዮ እምበር ብጣዕሚ ኣዝዩ ኣዝዩ ሃፍታም ክፍሊ እዩ ቅዱሳነይ። ኣነ በቃ ኮነ ኢለ ዘይተንከፍክዎም ክፍልታት ኣለዉ ኣብዚ ምዕራፍ እዚ። ምኽንያቱም ግዜ ስለ ዘይኣኽለኒ ኢለ ኮነ ኢለ ዝሓደግክዎም ኣለዉ። ክምለሶም እየ ንባዕለይ ክብል ማለት እዩ። የሱስ እንታይ ኢሉ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፍር ኢሉ። እስከ ነዚ ሕቶ እዚ ንገዛእ ርእስና ንሕተታ። ኣሜን። ንገዛእ ርእስና ንሕተታ ሎም መዓልቲ። ብሓቂ ንሕና ብየሱስን ብቓሉን ንኾርዕ ዶ ኣለና? ዋላ ሰባት ሰዓብቲ ክርስቶስ ምዃንና ሰባት ከይፈልጡና ነብስና እንዳሓባእና ኢና ዘሎና? እስከ ነብስና ንሕተታ ሎም መዓልቲ። ሎም መዓልቲ በዚ ቃል እዚ ጌርና እስከ ነብስና ንፈትሻ። ንነብሰይ ይሓታ ነይረ። ቅዱሳን፣ እዚ ቃል እዚ ንዓይ ንዓኻትኩምን ዝምልከት ነገር እዩ። ክንደይኖት ኢና ኣብ ስራሕና፣ ኣብ ኩሉ መንገድታትና ብየሱስን ብቓሉን ንኾርዕ ዘለና? ብዙሓት ኢና ኣመንቲ ከም ዝኾንና እኳ ክንፍለጥ ዘይንደሊ። እዚ ማለት እኮ ብጎይታን ብቓሉን ንሓፍር ኣሎና ማለት እዩ። እዚ ዝምልከተና ሰባት ብንስሓ ተመሊስና ብርሃንና ንዓለም ኩሉ የብርህ። ኣሜን። እዚ ማለት እቲ ዝኾንኩሞ ኮይንኩም ተረኸቡ ማለት እዩ። ኣሜን። እንታይ እዩ ዮባ? ንዓይ ዲኻ? ኣሎ፣ ብዙሕ ኣሎ። ስለ ፕራክቲካል ስለ ዝረኣኹዎ እየ፣ እግዚኣብሔር ይመስገን። ኣሎ፣ መሊኡ ኣሎ። ሓደ ክነግረኩም፣ እዚ ማለት እንታይ እዩ ዝብለና ዘሎ ጎይታ መሲልኩም በዚ ቃል እዚ ገይሩ? እዚ ማለት እቲ ዝኾንኩሞ ኮይንኩም ተረኸቡ እዩ ዝብለና ዘሎ። እዚ ማለት ከም ነፋሒቶ ምስ ከባቢኹም እንዳተመሳሰልኩም ኣይትንበሩ ማለት እዩ። ሰሚዕኹምኒ ኣለኹም? ብዙሓት ሰባት ምስ ከባቢኦም ከም ነፋሒቶም ተመሳሲሎም ዝነብሩ ኣለዉ። እነግረካ ኣለኹ እዮባ፣ ብርግጽ እነግረካ ኣለኹ። ንጎይታ ተቐቢሎም እዮም፣ ብትኽክል ንጎይታ ተቐቢሎም እዮም። ንጎይታ ነፍቅሮ ኢና እዮም ዝብሉ። በቃ ግን when it comes፣ በቃ ጴንጤ ኮይኑ ክረኣይ ኣይደልን። ኣነ ይዝከረኒ ኣብ ቤት መግቢ ኣቲና ክንጽሊ ከለና ከማንሲ በቃ ቀልጢፍኩም ነቲ ጸሎት ኣሕጽርዎ፣ ኣሕጽርዎ ዝብሉና ሰባት ኣለዉ። መታን ሰባት ከይርእይዎም፣ መታን ናይ ጎይታ ምዃንና ከይንፍለጥ። ኢየሱስ ክርስቶስ ጎይታ እዩ። ሎሚ ከም ነፋሒቶ ምስ ከባቢኻ ተመሳሲልካ ምንባር፣ ምውጻእን ምእታውን ካብ ክርስትያን ብሽም ኢየሱስ ይነቐል። ኣሜን። ንሕና ደቂ ብርሃን ኢና፣ ብብርሃን ክንመላለስ ኢና። ብርሃንና ግሉጽ ክረኣይ ኣለዎ። ኢየሱስ ክርስቶስ ጎይታ እዩ። ነፋሒቶ ባህሪኣ እንታይ እዩ እንድሕር ኢልኩም፣ ነፋሒቶ ቢጫ እንድሕር ሪኣ ቢጫ ትኸውን፣ ቀጠልያ እንድሕር ሪኣ ቀጠልያ ትቕየር፣ ሓመዳዊ እንድሕር ሪኣ ሓመዳዊ ትቕየር። ብዙሓት ክርስትያናት ኣብ ዘመንና ከምዚ ኣለዉ። ካብዚ ከምዚ ይኽደነና። ኢየሱስ ክርስቶስ ጎይታ እዩ። ቅዱሳን፣ እዚ ቃል እዚ እሙን እዩ። ንዓይን ንዓኻትኩምን ክበሃል ኣይቅየርን እዩ። ጎይታ ምእንታና ክዋረድን ክጽረፍ ከሎ ኣይሓፈረን። ልክ ንሱ ምእንታና ከም ዝተዋረደን ዋጋ ከም ዝኸፈለን ንሕና ኸ ከምኡ ክንገብር ንጎይታ ይደሊ እዩ። ጎይታ ይደሊ እዩ ካባይን ካባኻትኩን። ቅዱሳን፣ ጎይታ ክመጽእ እዩ። ደሓን ቅድሚ ጎይታ ምምጽኡ ቀልጢፈ ክምለስ እየ፣ ክንሳሕ እየ ኢልና ብሸለልትነት ካይንመላለስ ጎይታ ይደግፈና። ብርግጽ ብዙሓት ብናይ ጎይታ ፍርዲ ክድነቑ እዮም። ብርግጽ ብዙሓት ብናይ ጎይታ ጃጅመንት፣ ፍርዲ ክድነቑ እዮም። ግን ፍርዲ ቅኑዕ እዩ ቅዱሳነ። ጎይታ ዘይኮነስ እቲ ንሕና ዝወሰድናዮ ስጉምቲ እዩ ዘፍርደና። ኣሜን ዶ? ነዚ ጎይታ ዝተዛረቦ ዘረባ መሊስና እሞ ነንብቦ ቅዱሳነ። መሊስና ነንብቦ እሞ ሽዑ እዚ ሕጂ ዝብለኩም ነገር ኣጸቢቑ ክርድኣኩም እዩ። ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፍር ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር ኢሉ ኢየሱስ ክርስቶስ። ጎይታ ኣቐዲሙ ኣብ ቅድሚ እዚ ዘማውን ሓጥእን ወለዶ ማለት ኣብ ቅድሚ እቶም ኣንጻር ስርዓት እግዚኣብሔር ዝመላለሱ ሰባት ብኢየሱስን ብቓሉን ዝሓፈረ፣ ብኢየሱስን ብቓሉን ስለ ዝሓፈረ ጎይታ ድማ ከምታ ዝሓፈረሉ ንሱ እውን ክሓፍረሉ እዩ። ኢድ ሸናሒት ጸናሒት ድዮም ዝብልዎ ደቂ ዓድና? ከምኡ ማለት እኮ እዩ። ሰብ ዝዘርኦ እዩ ዝዓጽድ። ብጎይታ እንድሕር ሓፊርካ ጎይታ ዋው ፕሬዝ ጋድ ኦ ጉድ ጆብ ገለ ክብለካ ኣይትጸበይ። ድሕር ንጎይታ ሓቢእኻዮ ትኸይድ ኣለኻ፣ ንጎይታ ሸፊንካዮ ትወፅእን ትኣቱን ኣለኻ፣ ጎይታ ኸ ከምኡ ኣይ ዶንት ኖው ዩ ክብለካ፣ ኣይፈልጠካን እየ ክብለካ እዩ። እዚ ኣዝዩ ዘፍርሕ ነገር እዩ ቅዱሳን። ናይዚ ቃል ትርጉም ብሓጺሩ ጎይታ ከም ኢድና እዩ ዝፈደየና ማለት እዩ። ስለዚ ሎሚ ንነብስና በዚ ቃል ጌርና ንፈትሻ። ሰባት ሪኦምናስ ማንነትና ይፈልጡና ዶ ዋላስ ምስኦም ተመሳሲልና ኢና ንነብር ዘሎና? ንሳቶም ክሕሱ ንሕሱ፣ ክሰርቁ ከለዉ ንሰርቕ፣ ወይ እውን ዋላ እውን ንሕና ምንም ኣይንግበር ግን ማንነትና ሓቢእና ንመላለስ እንድሕር ኣሎና ብጎይታን ብቃሉን ሓፊርና ኣሎና ማለት እዩ። ከምኡ እንድሕር ቀጺልና ብድንገት ጎይታ ክግለጽ ከሎ ጎይታ ብኣይን ብኣኻትኩም ክሓፍር እዩ ማለት እዩ። ካብዚ ከምዚ ክንድሕን ክንገብር ዘሎና ነገር እንታይ እዩ? ብርሃንኩም ንዓለም ኩሉ ይብራህ ተባሂሉ ስለ ዘሎ ብዛዕባ እቲ ዝኣመናሉ ነገር ምስቶም ዘይኣምኑ ንዘራረብ። መርገጺ ይሃልወና ቅዱሳን። መርገጺ ዘይብልና ሰባት እንድሕር ደኣ ኮይንና ኣብ መወዳእታ ሕፍረት እዩ ዝጽበየና። ኣሜን ዶ? መርገጺ ዘለዎ ክርስትያን ንኹን። ናይ ክርስቶስ እንድሕር ኮይንና ናይ ክርስቶስ ንኹን። ኢየሱስ ክርስቶስ ጎይታ እዩ። ኣሜን። ሰዓብቲ ክርስቶስ እንድሕር ኮይንና ሰዓብቲ ክርስቶስ ንኹን። እዚ ወዲ ሰብ ድማ ብግርማ ኣቦኡን ምስ ቅዱሳን መላእኽቱ ምስ መጸ ዝብል ቃል ዘመላኽቶ ብዛዕባ ካልኣይ ምጽኣት ክርስቶስ ምዃኑ እዩ ቅዱሳነይ። ስለዚ ኩላህና ብሃንቀውታ ንጽበዮ ነገር እዩ። እንድሕር ደኣ ንየሱስ ኣብ ኣየር ክንቀባበሎ ደሊና ንገዛእ ርእስና ዘይኮነስ ንየሱስ ምንባር ንጀምር። ኣሜን ዶ? ኩላህና ብሃንቀውታ ንጽበዮ ነገር እዩ ናይ የሱስ ክርስቶስ ምምጻእ። እንድሕር ንየሱስ ኣብ ኣየር ክንቀባበሎ ደሊና ንገዛእ ርእስና ዘይኮናስ ንየሱስ ምንባር ንጀምር። የሱስ ካባና ዝጠልቦ ነገራት እናማልኣና ብምጽብባይ መንፈስ ንንበር። ኣሜን። ብምጽብባይ መንፈስ ንንበር። ኣሜን። ክርስትና ንጹር ዕላማ እዩ። ኣሜን። ስለዚ ብናይ ምጽብባይ መንፈስ ንበር፣ ከምተን ተዳልየን ዝጸንሓ ለባማት ደናግል ንኹን። ኣሜን። ዘሕዝን ነገር እዩ። ኣነ እዚ ክዛረብ ከለኹ ብጣዕሚ ንማንም ኦፈንድ ክገብር ኣይደልን እየ፣ ግን እቲ ሓቂ እዚ ስለ ዝኾነ ክዛረቦ እየ ማለት እዩ። ዘሕዝን ነገር እዩ። ቤተ ክርስቲያን ማለት ኣነ ንስኻትኩምን ንመርዓውያ ንምቕባል ድልዋት የለናን። ቤተ ክርስቲያን ኣብ ትኻስ እያ ዘላ። ቤተ ክርስቲያን ንመርዓውያ ክትቅበል ትዳለው የላን። ብሓጺሩ እቲ ከዳልዋ ዝግብኦም መራሕቲ የዳልዋ የለውን። ኣብ ካልእ ሓሸውየ እያ ዘላ ቤተ ክርስቲያን። ኣብ ካልእ ነገር እያ ዘላ ቤተ ክርስቲያን። ንቅዱሳን ተዳሉ ኣይኮነትን ዘላ። ቅዱሳን ድማ ብግልና ኸማን ንዳሎ ኣይኮናን ዘለና። ኣይኮነን ድዩ? ሓደ ሓው ሎም መዓልቲ ክዛረብ ከሎ ንልበይ ዝተንከፎ ምስዚ ናትና ነጽንዖ ዘለና ቃል ዝኸይድ ቃል ይዛረብ ነይሩ። ንልበይ ተንኪፎ ንዕኡ ሼር ክገብረኩም ድማ ፈቱ። ሓደ ሓው ብዛዕባ ናይ ኣይሁድ መርዓ ክምህር ከሎ እንታይ ኢሉ? ብዛዕባ ናይ ኣይሁድ መርዓ ጽን ኢልኩም ስምዑኒ፣ ጽን ኢልኩም ስምዑኒ ቅዱሳነይ። ሓንቲ ጓል ኣይሁድ ሓደ እንድሕር ተሓጽይዋ፣ ድሕሪ ሕጸ እታ ዝተሓጸየት ጓል እንታይ እያ ትገብር? ኣብ ናይ ኣይሁድ መርዓ እንታይ እያ ትገብር? እታ ዝተሓጸየት ጓል መብራህቲ ትውልዕ ኢሉ። ዘይቲ መሊኣ ድማ ኣብ ጥቓ እታ መብራህቲ ተቐምጥ ኢሉ። ከምዘን ለባማት ደናግል ዘይተን ወሊዐን፣ እንታይ ዝበሃል፣ ዘድልየን ድማ እንድሕር ጎዲልወን ድማ ክምልኣሉ ኣብ ጢነአን ድማ ዘይተን ዝመልኣ። ከምኡ እዘን ናይ ኣይሁድ ኣዋልድ እንድሕር ሓደ ተሓጽይወን፣ ኣብታ ሩም ናታ፣ ኣብታ ንሳ ትድቅሰላ፣ መብራህቲ ትውልዕ እና ዘይትኻ ተቐምጥ። እታ መብራህቲ እታ መብራህቲ ካብ ገዛ ኣይትጠፍእን እያ ቅዱሳነይ። መብራህቲ ፈጺሙ ካብ ገዛ ኣይጠፍእን እዩ፣ እታ ዝተሓጸየት። መዓስ መጺኡ እቲ ሕጹያ ከም ዝወስዳ ኣይትፈልጥን እያ። ኩሉ ግዜ መብራህታ ዝበርሀ እዩ። ዘደንቕ ትምህርቲ ዝምህር ነይሩ፣ ገሪሙኒ ኣነ። እዚ እንታይ ትገብር? መብራህቲ ብምውልዓ ክልተ ነገራት እያ ተመሓላልፍ። መብራህቲ ብምውልዓ፣ እቲ ሓደ፣ እታ መብራህታ ዝወለዐት ጎርዞ ሕጽይቲ ምዃና ተርኢ ምልክት እዩ። ሕጽይቲ ምዃና ዘርኢ ምልክት እዩ። እቲ ካልኣይ ድማ፣ እቲ ሕጹያ መዓስ መጺኡ ከም ዝወስዳ ስለ ዘይትፈልጥ፣ ድልውቲ ምህላዋ ዘመልክት እዩ ኢሉ ይምህር ነይሩ። ብጣዕሚ ዘደንቕ ትምህርቲ እዩ ነይሩ። ቅዱሳን፣ የሱስ ስቕ ኢሉ ኣይኮነን ብዛዕባ እተን 10 ደናግል ምስላ ሂቡና። መዓስ እዩ የሱስ ክርስቶስ ብዛዕባ እተን 10 ደናግል ምስላ ሂቡ እንድሕር ኢልኩምኒ፣ ብዛዕባ መወዳእታ ዓለም ኣብ ዝተዛረበሉ ምዕራፍ 24 ምስ ወደአ እዩ ናብ 25 ከይዱ። ቅዱሳን፣ ንዓና እንታይ ኢሉ? ሕቖኹም ዕጡቕ፣ መብራህትኹም ድማ እንታይ ኢሉ? ብሩህ ይኹን። ኩሉ ሳዕ ዝተዳለኹም ኩኑ ኢሉ። ከምዛ መርዓት፣ ከምዛ ንሕጹያ ትጽበይ መርዓት፣ ጎርዞ፣ ከምኣ መብራህትና ወሊዕና፣ ዘይቲ ኣብ ጥቓና ጌርና ኢና ንጎይታ ክንጸባበዮ ዘለና ኣብዚ ዘመን እዚ። ጎይታ ንህዝቡ የተንስእ። ጎይታ ንኣብያተ ክርስቲያናት የተንስእ። ጎይታ ንነፍሲ ወከፍና የንቅሓና። ኣሜን ዶ? እንድሕር ነቲ ምስላ ብደንቢ ኣስተብሂልናሉ፣ እተን ሓሙሽተ ለባማት ቀቀንደለን ሒዘን ምስኡ እቲ መርዓዊ መዓስ ከም ዝመጽእ ስለ ዘይፈልጣ፣ ተወሳኺ ዘይቲ ኣብ ጢነአን መሊኤን ክጸባበያ ከለዋ፣ እተን ሓሙሽተ ድማ ቀቀንደለን ሒዘን ተወሳኺ ግና ኣይተማልኣን። ከይተማልኣ ከም ዝመጻ ኢና ንርኢ። ከምቲ እቲ መጽሓፍ ቅዱስ ዝብሎ፣ እተን ዝተዳለዋ ምስቲ መርዓዊ ናብቲ መርዓ፣ ናብቲ ፌስታ ክኣትዋ ከለዋ፣ እተን ግዜኤን ብሸለልትነት ክሳዕ እቲ መርዓዊ ዝመጽእ ዘሕለፍኦ ድማ ማዕጾ ክዕጾ እንከሎ ኢና ንርኢ። ቅዱሳን፣ ከምቲ ምስላ ኣቦታትና፣ እዚ ምስላ ናይ ኣቦታትና ይጠቅም እዩ። ቅዱሳን፣ ሸለል ኣይትበልዎ። ቅዱሳን፣ ከምቲ ምስላ ኣቦታትና ግዜ ከለካ ግዜ ትጸበይ ከም ዝብልዎ፣ ግዜ ከም ዘለኩም ኣይትሕሰቡ። እዚ ግዜና እዩ። ኣሜን ዶ? ግዜኻ እዩ እብላ ኣለኹ፣ ግዜኺ እዩ እብላ ኣለኹ። እትነቕሓሉ፣ እትተግሃሉ፣ እትጎየሉ ግዜ እዩ። ብግዜና ኣይንጻወት ቅዱሳን፣ እዚ ግዜና እዩ። ብግዜና ኣይንጻወት። ፍሉያት ንኹን፣ ንጎይታ ንንበር። ደሓር ማዕጾ ምስ ተዓጽወና ከምዚ ዶ ኣይገበርናን ኢልና ግብርና ከይንጽብጽብ። ሕጂ ካብ ድቃስና ንበራበር። መርዓዊ ነተን ብሃንቀውታ ምምጽኡ ዝጸባበያ ኣብያተ ክርስቲያናት እዩ ክወስድ ዝመጽእ። ደጊመ ክዛረቦ እየ። መርዓዊ ነተን ብሃንቀውታ ምምጽኡ ዝጸባበያ ኣብያተ ክርስቲያን እዩ ክወስድ ዝመጽእ። የሱስ ንኹሉ ክወስድ ኣይኮነን ዝመጽእ። እዚ ቁርጺ ፍለጥዋ። እዚ ነግረኩም ኣለኹ፣ የሱስ ንኹሉ ክወስድ ኣይኮነን ዝመጽእ። ነቶም ናቱ፣ ነቶም ዝተዳለዉ፣ የሱስ ነቶም ዝተዳለዉ እዩ ክወስድ ዝመጽእ። ነቶም ኣብ ግዜኦምን ኣብ ዘመኖምን ድሌት ልቦም ዝገብሩ ዝነበሩ፣ ብኦም ክሓፍር ከሎ፣ በቶም ምምጽኡ ብሃረርታ እናተጸበዩ ፍቓዱ እንዳገበሩ ዝጸንሕዎ ድማ፣ እሙናት ባሮተይ፣ ናብ ሓጎስ ኣቦኹም እተዉ ክብሎም እዩ። ኣሜን። እዚ ብርግጽ ክኸውን እዩ። ሎሚ ነፍሲ ወከፍና ኣበየኖት ጉጅለ ኢና ንርከብ? እንድሕሪ ደድሕሪ ፍቓድና ንጎይ ኣሎና፣ ንመለስ። ሎሚ እድል ኣሎ። ኣሜን። ደድሕሪ ፍቓድና ንኸይድ ሰባት፣ ሎሚ እድል ኣሎ፣ ንመለስ። ከም ዓያሹ ኣይንኹን፣ ከምተን ዓያሹ ኣይንኹን። ጎይታ ዝበሎ ዝገብር ኣምላኽ እዩ። ቀልጢፈ ክምለስ እየ እንድሕር ኢሉ ክምለስ እዩ። ኣነ ካብቶም ሓብሮማይ ዝብሎም ሰባት፣ ዝሕጎሰሎም ሰባት፣ ኣገናዕ ዝብሎም ሰባት ክኸውን እየ ዝደሊ። ለይትን መዓልትን ድማ ፍቓዱ እንዳመርመርኩ ከም ፍቓዱ ክመላለስ ንነብሰይ እናሰልጠንኩ እየ ዝርከብ። ኢየሱስ ክርስቶስ ጎይታ እዩ። I hope ንስኻትኩም ከኣ ከምኡ ክትኮኑ። ኣጆኹም፣ ብጎይታ ኩሉ ይከኣል እዩ ቅዱሳነይ። ሎሚ ኣካይዳና ጥራይ ነጸብቕ። ብዙሓት ሰበኽቲ ኣዝዩ የሕዝን እዩ፣ ከም እንዛነይ ዝገብር ስብከታት እዮም ዝሰብኩና ዘለዉ። እዚ ኩላሕና ንሰማማዓሉ ነገር እዩ። ብዙሓት ሰበክቲ ኣብዚ ዘመን እዚ ዘዛኒ ስብከት እዩ። ዘዛኒ ስብከት እዮም ዝሰብኩና ዘለዉ። ዘዳሉ፣ ዘዕጥቕ፣ ክንዳሎ ከም ዘለና፣ ክንጎይ ከም ዘለና፣ ክንጥሕስ ከም ዘለና ኣይኮነን ንስበኾ ዘለና። ዘዛኒ ስብከታት ኢና ንሰምዕ። ንእዝንና ዝጥዕሙ ስብከታት ኢና ንሰምዕ ዘለና። ጎይታ ሓቀኛታት ሰበኽቲ የተንስኣልና። ትኽክለኛ ድምፂ ጎይታ ሰሚዖም ድምፂ ናይ ጎይታ ንሰባት ዘስምዑ ኣገልገልቲ ጎይታ ይሃበና። ኣሜን። እዚ ስለ ዝኾነ ብግልና ንመጽሓፍ ቅዱስና ነጽንዓዮ ቅዱሳን። ብግልና ምስ ጎይታ ህብረት ንግበር፣ መታን ክነምልጥ። እዚ ዘመን እዚ ክነምልጠሉ ዝግብኣና ዘመን እዩ። ነቲ ንሰምዖ ነገር ቅዱሳን ኢና ንኸውን። ነቲ ንሰምዖ ነገር ኢና ንኸውን። እቲ ንሰምዖ ነገር ንህይወትና ይቐርጾ ስለ ዝኾነ፣ ነቲ ንሰምዖ ነገር እንዳጻረና ናብ ውሽጥና ነእትዎ። ብሽም ኣገልጋሊና ኩሉ ኣገልጋሊ ዝብሎ ናብ ውሽጥና ኣይነእትዎ። ከም ቃል ኣምላኽ ንዘይኮኑ ስብከታት ኖ ንበሎም። ሎም መዓልቲ ኢየሱስ ክርስቶስ ጎይታ እዩ። ከም ቃል ኣምላኽ ዘይኮነ ስብከታት፣ ከም ቃል ኣምላኽ ዘይኮነ ትምህርትታት ኖ ንበሎም ቅዱሳን። ነዚ ክንፈልጠሉ ንኽእል፣ ከም ቃል ኣምላኽ ኣይኮነን ኢልና ክንዛረብ፣ ብድፍረት ክንዛረበሉ ንኽእል ግን ንሕና ብግልና ምስ ኣምላኽ ሪሌሽንሽፕ ተለና፣ ምስ ቃል ኣምላኽ ሌላ እንተረ ኣለና ጥራይ እዩ። እግዚኣብሔር የንቅሓና። ሎም መዓልቲ የእዳውኩም ኣልዕሉ፣ ጸሊና ክንውዲ ኢና። ኢየሱስ ክርስቶስ ጎይታይ። ናይ ሎሚ ባይብል ስታዲ ኣብዚ ክዛዝሙ እየ። ኢየሱስ ክርስቶስ ጎይታይ። ተባረኹለይ። ኣይ ሆፕ ገለ ነገር ረኺብኩም ክትኾኑ ተስፋ ገብር። ማይክ፣ ኣእዳውኩም ኣልዕሉ እሞ ጸሊና ክንውዲ።